ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠርን። ኣውሳም ጁለሪ። ሰላም ኣብ መላእ ዓለም ትርከቡ ክቡራት ተኸታተልቲ ህድሞና ነባሪት። ብመጀመርታ እንቋዕ ናብዛ ህያብ ሰማእታትና ዝኾነት ክብርቲ ዕለተ ናጽነትና ብሰላም ኣብጽሓና። ነዚ ረዚን ዕለት ምርኩስ ብምግባር ንሎሚ ፍሉያት ኣጋይሽን ፍሉይ መደብን ኣዳሊና ኣለና። ተጋደልትን ጥበባውያንን ዝነበሩ ኣጋይሽ ዓዲምና ኣብ ግንቦት 24 1991 ዝነበሮም ጦብላሕታ ከካፍሉና እዮም። ስለዚ ክቡራት ተኸታተልቲ ንምክትታልኩም ኣቐዲምና ንዕድም። ኣብ መደብና ዘለኩም ሃናጺ ርእይቶ ይኹን ነቐፌታ እንዳሃብኩም፣ ክዕደም ኣለዎ እትብልዎ ጋሻ ክትረቑሑልና ክንጽበ ኢና። ምቕንያት ናጽነት ከም ምዃኑ መጠን ሓንቲ ደርፊ ነቲ መደብና መእተዊት ትኾነና። ካብ ቅንያት ናጽነት ዝድረፋ ደርፍታት። ሓቅኻ እኒኦ ባስየ፣ ዳርጋ ኩልኽን ትሕግዛኒ ኢኽን ሕጽር ዝበለት። በዚ ኣጋጣሚ እዚ ናይ ድምፃዊ የማነ ገብረሚካኤል ባርያ ትርጉም ናይ ናጽነት ኣብ መንጎ መግዛእትን ራህዋን ኣብ መንጎ ጸበባን ናጽነትን ዘሎ ዝገለጻ ሕጽር ዝበለት ጣዕመ ዜማ። እንታይ ምዃኑ ዓለም ሎሚ ፈሊጠዮ፣ ትርጉሙ ናይ ምንባር ኣስተማቒረዮ። እንታይ ምዃኑ ዓለም ሎሚ ፈሊጠዮ፣ ጸገምን ጸበባን ኣደራ ኢለዮ። ናጽነት፣ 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 ናጽነት እያ ክብረት። ሕጂ ድማ ናብ መን ምዃኑ እኮ ፈሊጥኩም ኣለኹም። ኣብዚ ሾው ካብ ዝተገብሩ ዓበይቲ ዓወታት ብሕጓ መጺኻ ካልኣይ ሞያ ናይ ምድላብ ከሲቦም ኣለዉ ዓዲ ገሊኦም። ኣብዚ ፊተይ ዘላ ናይ ሕጓ ድምፃዊት ኤሪ ሽኮር ናባኸ ሕጂ ኣጆኺ። ኖርማል። እሞ ኣኽቢርክለይ እንዲኺ ሳሌመይ። ሓንቲ ንእሽተይ ክፍትን ናይ መዓልቲ ናጽነት ናይ ብረኽቲ ወልደስላሴ ታንኪ። ከምኡ እዩ ሓድሽ ደራፋይ ማለት። ፍትውትው ፍትውትው ዝፈትወኪ፣ ሕግብግብ ሕግብግብ ዓይነይ ዝመልኣኪ፣ መዓስ ካልእ ኮይኑ እንታይ መሲሉኪ፣ ናተይ ብምዃንኪ ናተይ ኣዝየ ዝፈትወኪ ሃገረይ። ኣዋ! ተስፋ ኣለዋ መቸም። ናይ ሶፕራኖ ደራፊት ድምፃዊት ኣፍሪና ኣለና። Thank you ሳሌመይ። ናብ ዝቕጽል መደብና ድማ ብጽሞና ክትከታተሉ፣ ነዚ ዝተኻየደ መደብ ድማ ሼር፣ ሳብስክራይብ፣ ኮመንት ብምሃብ ንመደብና ከተሰስኑ ብትሕትና ንሓትት። ኣብ ህድሞና ጊፍትስ። ሰላም ክቡራት ተኸታተልቲ ህድሞና ነባሪት፣ ኣብ ህድሞና ጊፍትስ ኢና ዘለና። ሕጂ ድማ ናይ ቅንያት መዓልቲ ናጽነት እዩ ዘሎ። ከም ትሪኡና ዘለኹም ብባንዴራ ወቂብና፣ ባንዴራ ሸሊምና ኢና ንርከብ ዘለና። ሕጂ ድማ ፍልይቲ ጋሻ ሒዝናልኩም መጺና ኣለና። መን እያ? ኣይነግሮምን ኢና። ምስ ረኣኹማ ግን ብጣዕሚ ክስታይ ክኾኑ እዮም። ካብኣ ዝቐስምዎ ታሪኽ ንሕና ባዕልና ከማን ካብኡ ነብሎ እንደ፣ I don't know። ልዕሊ እቲ ሞያኣሲ እቲ ናይ ህይወታ ተመክሮ ጥራይ ከማን ንባዕሉ እሶም ጥራሕ ዘይኮኑ ዋላ ንሕና ኢና እኮ ተሃንጢና ዘለና። ናይ ብሓቂ፣ ናይ ብሓቂ። እንታይ ትብለና ትኸውን? በሉ ገዲም ድምፃዊት ኣይነግርን እየ ወላ ሕጂ። ክሳይ 19 ዶ ልቦም ጠልጠል ኣይነብሎም። ንኺድ ዶ ነምፃያ? ደሓን ባዕላ ከም ትመፀና ዘይንገብር። ከምኡ ሓይሽ። ሳርፕራይዝ ንገብሮም ንዕኦም። ከምዚ ክትብሎ ዝፀንሐት ባሱ ድማ ሕጂ ካብቶም ኣዝዮም ካብቶም ኣለውና ንብሎም ንርእሶም ብታሪኽን ብዛንታን ብዓቢ ታሪኻዊ ዛንታታት ዝመልአ ህይወቶም ሓንቲ ካብኣቶም ገዲም ስነ ጥበበኛ፣ ተጋዳሊት፣ ሞያዊት ድምፃዊት ኢና ሒዝናልኩም መፂና ዘለና። ድምፃዊት ድምፃዊትና ስነ ጥበባዊት፣ ገዲም ስነ ጥበባዊት ተጋዳሊት ኣብረሀት ብርሃነ ሒዝናልኩም መፂና ኣለና። መርሓባ። እንኳዕ ደሓን መጻኺ። እንኳዕ ደሓን ጸናሕክን። መርሓባ። ንበራለይ ደቀይ ጽቡቓት። ጽብጽብ ይበላላ። ኣሜን፣ ኣሜን። ድግም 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 ድግም፣ ሄይ፣ ነዛ ዓወት ድግም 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 ድግም፣ ነዛ ዓወት ድግም ድግም ድግም። ኢና ኣኽቢርኪ ምምጻእኪ ኣዚና ኢና ነመስግነኪ። ብሽም ዘን ምሳይ ዘለዋ መሓዝተይን ብሽም ህድሞና ነባሪትን ማለት እዩ። ክብረት ሃበለይ። ንኸኣ እዚ ዕድል እዚ ኣብቲ ርሁው፣ በሽበሽ ዝኾነሉ ኤርትራ ኩሉ ነገራ ርሁው ነገር ዝረኣየና ዘሎ ኣብዛ ዕድል እዚኣ ምርካበይ ንህድሞና ኢንተርቴይንመንት ከኣ ብልቢ የመስግን። ክብረት ሃብኩም። ነዚ ዕድል እዚ ምርካበይ ናይ ብሓቂ ደስ ኢሉኒ። ንሕና እምበር የቐንየልና፣ ዕድሜና ኣኽቢርኪ ምምጻእኪ። እሞ ማማ ብርሀት ሕጂ እንታይ እየን ክብላኒ ትብሊ ኣለኺ ዶ? እታ ንእሽተይ ዘላትኒ ከካፍል እየ ዝበልክን በላኒ። እንታይ ክንብል ጸኒሕናስ፣ ማማ ብርሀት ሒዛቶ ዘላ ታሪኽሲ፣ ወላ እቲ ዕድሜና ተሪኽዮስ ካብ ዕድሜና ዝዓቢ እዩ። እቲ ተመክሮ፣ ደርፊ ዝጀመርክሉ፣ ሜዳ ዝወጻኽሉ ንባዕሉስ፣ ሕጂ እቲ ታሪኽካ ካብ ዕድሜና ዝዓቢ ተኾይኑስ ማዕረ ክንደይ ረዚን ታሪኽ ሒዝኪ ትኸዲ ኣለኺ? ከምቲ ኩሉ ሰብ ዝብሎ ሓደ ተጋዳላይሲ ንባዕሉ ሓደ መጽሓፍ እዩ። ልክዕ። እሞ ኸዓ ተጋዳላይ ስነ ጥበባዊትን ድርብ እዩ። ክልተ መጽሓፍ፣ ሰለስተ መጽሓፍ ዝኸውን ኣሎ። ክራር ካባላ። ሕጅስ፣ ሓንቲ መጽሓፍ ሒዝና ክንከይድ ኢና ኩላና። እዋ፣ ናይ ግድን። ኣጆኽን። ሕጂ እቲ መጽሓፍ ከዓ ካብ ስሩ ክጅመር ኣለዎ መስለኒ። ካብ ቅድሚ ሜዳ ምውጻእኪ ኢና ክንጅምሮ እቲ ዕላል። መዓስ ኢኺ ሜዳ ወጺኺ? ካበይ ኢኺ ወጺኺ? እዚ ሕቶ እንዲና ክንሓትት ኩላትና ነናህና ሒዝና ኣለና ዶ ሕቶ? ኣጆኻ፣ ኣነ ሓንቲ ኢና። ቀሪበያ ዘለኹ ሕቶ ጽፍፍቲ እያ። ጸገም የለን፣ ቅሰና። እቲ ኣነ ክብሎ ዝኽእል፣ ኣነ ክሕተቶ ዝኽእል። ኦኬ፣ እሞ ኣነ ክጅምር። እሺ፣ ጀምሪ። መዓስ ኢኺ ሜዳ ወጺኺ? ማለተይ ካበይ ኢኺ ወጺኺ? ምስ ኣተኺ ኸ ትኽ ኢልካ ተዓሊም ኢኻ ትኣቱ። እቲ ዓሊም ከመይ ነይሩ? መጀመርታ ትደሃል ዲኻ? ትፈርሕ ዲኻ? ኦብቪየስሊ ንእሽተይ ኢኺ ወጺኺ ትኾኒ። ኩንታል በሊዕኪ መጺኺ ተባሂልኪ ዶ ትኾኒ? ኢለ። ከመይ ነይሩ እቲ ዓሊም? ከመይ ጸኒሕኪ እቲ ዓሊም? ብሓፈሻ ኣብቲ መጀመርታ ዝነበረ ህይወት ገድሊ። ድወጻኹሉ ካብ ኣስመራ፣ ካብ ማይ ተመናይ። ምኽንያቱ ኣብ ኣስመራ ተወሊደ፣ ኣብ ኣስመራ ዓብየ እኳ ይብልኒ፣ ዓኺኸ። ምኽንያቱ ኣብ 14 ዓመት እየ ወፅየ። መብዛሕትኡ እቲ ናይ ሽዑ ኩሉ እዚ ኣብ ቃለ መሕትት ዝገብር ተጋዳላይ ወዲ ኹን ጓሉ ውሑዳት እዮም እቶም 17፣ 20 ረጊፆም ዝወፁ። መብዛሕትና ከምዚ ሕጂ ንሳዋ ትኸድኦ ዘለኽን 14፣ 15፣ 17 ገለ ደሎ ኣብኡታት እዩ። 14 እዩ ዝበዝሕ፣ 13። ስለዚ ኣብ 78 እቲ ናይ መወዳእታ ቅድሚኡ 77 ወፅየ ኣብ 13 ዓመት መሓዛይ ኣላ፣ ብህይወት ኣላ፣ ሕጂ እውን ኣትያ ሰንኪላ እምበር። ወፂና ኩንታል ብልዓ ተባሂልና ካብ በዓል ኳዜን ተመሊስና ማለት እዩ። እታ ኩንታል ብላዕ ዘይተባህላ ተጋዳላይ ውሑድ እዩ። ኩልኻ ኢኻ። ደሓር ድሕሪ ዓመት ከኣ ኩንታል በጺሓ ትኸውን ኢልና ከኣ 78 ከድና። ኣብኣ እውን ኩንታል ብልዓ ተባሂልና። ሕጂ ሓንቲ ዝተሓብአት ታሪኽ ሰብ ዘይፈልጣ እየ ኣብኣ ክነግር ማለት እዩ። ናይ ውልቂ ክስታይ ገይረ ኣለኹ፣ ዶኩሜንታሪ ናተይ እስራሕ ኣሎ። ኣብኣ እየ ኢለያ ዘለኹ ንመጀመርታ፣ እሱ ከማን እታ መሓዛይ ስለ ዘውጻታ፣ ምኽንያቱ ኣይኣምነካን እዩ ሰብ። ንሳዋ ጥሕንኹም ሒዝኩም፣ እንጣጢዕኹም፣ በርበረኹም፣ ክዳንኩም፣ ኩሉ ነገር ኣስኒቑ እዩ ዝሰድድ ወላዲ። ንሕና ግን ጥራይና፣ ቅርሺ ደይብልና፣ ቅያር ደይብልና፣ ኣብኡ ከለና ኢና ንወጽእ ኔርና። ስለዚ ወኒ ነይርዎ እቲ ናይ ሽዑ ሰብ፣ እቲ ግዜ ከምኡ ነይሩ፣ እቲ ዝጠልቦ ማለት እዩ። ኩንታል ብላዕ እንዳተባሃልካ ትመላለስ። ስለዚ እዛ ካልኣይ ግዜ ኩንታል ብላዕ ምስ ተባሃልና፣ እሞ ኸኣ ኣብ ኣስመራ ስድራኻ ኢኻ ክትእስር ካልኣይ ግዜ ተመጺኻ። ዋላ ንኣሽቱ ንኹን፣ ድሕር ጠፊእኻ ቀኒኻ፣ ኣበይ ከድካ ኔርካ? ውንብድና ድዩ እዩ ዝመጽእ። ሕጂ ኣብቲ ቀዳማይ ዓባየይ ክርኢ ከይደ፣ እንዳ ኣቦሓጎይ ከይደ ነይረ በላ፣ ገለ ተባሂልና መቸም። ቀልጢፍና ኣብ ሳልስቲ ካብ ኳዜን ስለ ዝኾነ፣ ቀረባ እዮም ነይሮም ተጋደልቲ፣ ቀልጢፍና ኢና ተመሊስና፣ ደሓን እዩ። ዓዲ ከይደ ኢልካስ ከተእምን ትኽእል ኢኻ። ካልኣይ ግዜ ምስ ከድና ግን ስጋዕ ከረን ኢና በጺሕና። ስለዚ ነዊሕ መዓልቲ እዩ ብእግሪ ኢኻ ዝኽየድ። ካብ ኣስመራ ህፃውንቲ ቁጻር የብልካ፣ ገለ የብልካ፣ ተጓዒዝና መቸም በጺሕናዮ። እዚ ብመኪና ዘረብርበካ መንገዲ ማለት እዩ። ምስ ኣበይና ኩንታል ብልዓ ምስ ተባሃልና ናብ ሻዕብያ ኢና ከይድና ዘለና። ንድሕሪት ተመሊስና ብዒላ በርዕድ ናብ ጀብሃ ከይድና። ጀብሃ ምስ ከድናያ ኸዓ ኩንታል በሊዕክን ምጻ ስለ ዝበለትክን ሻዕብያ ኢኽን እምበር ክትጋደላ ኣይመጻኽን ኢላ ኸዓ ጀብሃ ኸዓ ኣብያትና። ፈሊጥና። ንኣሽቱ ኢና ኸዓ ናይ ብሓቂ እቲ ነብስና እውን ደቂቕ እዩ ነይሩ። ምስ ኣበይና መሊስና ንኸረን ከይድና። እቲያ ዛንታ ኣብዚኣ እያ ሕጂ። ከረን ከይድና እንዳ ሰብ ስራሕ ጀሚርና። ዝኾነ ሰብ ኣይፈልጣን እዩ፣ ዋላ እቶም መጋደልተይ ምሳይ ዝነበሩ ይፈልጥዋን እዮም። ምኽንያቱ ንኽትጋደል እንታይ ዓይነት ኢኻ ትኸፍል ማለት እዩ። ሽዑኡ ሕሰብኦ ሕጂ ምስ ዝድብሎ ዘለኹ ጥሕንኻ ቆጺሩ፣ ክዳንካ፣ ኩሉ ነገር ተቆጺሩልካ ኢኻ ትኸይድ። ሕጂ ንሳዋ እንታይ የድሊ ዝዶ ዝዶ ኣዋርሒ ክንትዳለዋሉ። ልክዕ። ኣብቲ ግዜ እቲ ዋላ ሓንቲ ዘይብልና ከይድና እሞ በቲ ዕድመቲ ንባዕልናሲ ጸብሒ ከመይ ጌርካ ትስራሕ ኣይንፈልጣ ኢና፣ ጣይታ ምስንካት ኣይንፈልጣ ኢና፣ ቆልዑት ኢና። ክንጋደል ኢልና ወጺና። እቲ ምግዳል ዓቢ እዩ። ስለ ዝተጋደሉ ቅድሜና፣ ሓወቦና ዶ፣ ኮና ዶ፣ ሓትነና ዶ፣ ገለ ዶ፣ ስለ ዝተጋደሉ ኢኻ እምበር በጺሕካዮ ኣይኮንካን። ነዚ ኸይድካ እዚ ምስ ሰኣንካዮ ስጋዕ ትዓቢ ኣብኡ ክትጸንሕ ኣለካ። እንዳ ሰብ ስራሕ ጀሚርና። ስለዚ ንኹሉ ሰብ ሓዳስ ክትኮነ እያ እዚኣ። ንምንታይ እየ ከምኡ ኢለ ኸዓ ኣብቲ ዕድመት ከምኡ ናይ ብሓቃ ድያ ከምኡ ክትገብር ትኽእል እያ እውን ክብለካ ስለ ዝኽእል እቲ ሰብ እቶም ዝፈልጡ፣ እቶም ዝሰርሓሎም ነበርኩ ድየ፣ እቶም ኣብቲ ከባቢ ዝፈልጡኒ ሰባት፣ እታ መሓዛይ እውን ስለ ዘላ ብዓቢኡ ተሪኻቶ ስለ ዘላ ኣብቲ ናይ ውልቃዊ ህይወተይ እሳ ስለ ዘውጻቶ ከውፅኦ ተገዲደ እምበር ኣብኡ ከሎ ምሳይ ምተቐብረ። ምኽንያቱ ኣነ ንኽጋደልሲ ክሳዕ ከምዚ ገይረ እየ ክትብልሲ ከባድ እያ። እቲ ኣነ ድበሃል የለን እንድዩ ብመሰረቱ ኣብ ባህልና። በታ ዓቕመይሲ እንታይ እየ ክብላ ነዚኣ ማለት ብድሆ ዲኻ ክትብላ ወይ፣ ገለ ነገር ስገይረ ማለት እዩ። ንኽጋደል ኢለሲ። እወ። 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 ኣብዚኣ ግን ኣነ እንታይ ኮመንት እስከላትኒ ማለት ብሓፈሻ፣ ከማኺ ተጋደልቲ ኩሎም ማለት እዩ። እወ። ብዙሓት፣ ተሰዊኦም እዮም። ታሪኽ ሰኣን ኣነ ምባልሲ እወ። ብዙሕ ታሪኽ ክቕበር እዩ። ክቕበር። ከምዚ ሕጂ ዋይ እዩ ማዕረ ክንድኡ ኮይኑ እስኹም ተዘይነጊርኩምና ኸዓ እወ። ንሕና ዝኾነ ታሪኽ ክንፈልጥ ኣይንኽእልና። እዚኣ ታሪኽ እዚኣ ተዘይነጊርክናስ እወ። ብኸመይ ማዕረ ክንደይ ሳክሪፋይስ ጌርክን ንሕና ንፈልጦ ነገር የብልናን። የለን፣ እወ። ሕጂስ ኩላትኩም ኣብ ዝኾነ ይኹን ዕድላት ክርከብ ከሎስ ኦፕን ኮይንኩም እቲ ነገራት ተትዛረብሉ ሓሸ ነይሩ ይብል ኣነ። ሕጂ እቲ ባህሊ እንድዩ ብዓቢኡ እቶም ወለድና ኣየጽንሑልናን ከምኡ ኣነ ከምዚ ገይረ ንሕና እንዳበልካ እዩ ዝዝረብ። ዝዝረብ። ዋላ ኣብቲ ሕብረተሰብና ካብ ገዛኻ ጀሚርካ። ሕጂ ግን እቲ ታሪኽ ሞተና ስለ ዘሎ ከይፈተናስ ኣነ ክንብል ዶ ክንጅምር ናብ ንብለሉ በጺሕና ኣለና። ልክዕ። ሕጂ እዚኣ ዓባይ ኮይና ኣይኮነትን፣ ግን ኣብቲ ንእስነተይሲ ንምግዳል ክሳዕ ክንደይ ሃሪፈ እየ ኣነ እንዳ ሰብ ክሽቅል። እታ ዋጋ እንድሕር ነጊረ ኸዓ ዝያዳ ሕጂ ንሰብ ልቡ ኸማን ክትጎድኣ እያ። እዋ። 6 ብር ማለት እዩ ንወርሒ። ሰብ ምስራሕ ዋላ ጥራሕ ከማን ኣይኮነን። ጓል 14 ዓመት ኣብ ዘለናዮ ሲ እዋ፣ ንኽትጋደል ኣብ ኢልካ ገዛ ክትሰርሕ ዋላ ሓንቲ ነገር ክትገብር ኣይትኽእልን። በቃ ቆልዓ ምሕዛል እያ ነይራ እታ ስርሐይ። ንሳይ ዋላ ሓንቲ ክገብረሎም ኣይክእልን እየ ካልእ ንሶም ገዛ እውን ይውልውል ቆልዓ ሓዝል። መምሃራን እዮም ነይሮም ሰብኣይን ሰበይትን ምህሩሶም ኣነ ኣብታ ገዛ ኮይነ ቆልዓ ነይርዎም በኹሪ ንዕኡ ይሕዝ ነይረ። ሕጂ ከቢድ እዩ። ብጣዕሚ። ግን ታሪኽ እዩ ከምዚ ንብሎ ዘለና ከዓ። ምኽንያቱ ኣነ እዚኣ ናተይ ሓንቲ ደቃቕ ነገር ምሽ እዚኣ ገይረ ኣለኹ ንኽጋደል ምእንትስ ዝኸፈልክዋ መስዋእቲ እያ እዚኣ። ክምለስ ሕራይ ኣይበልኩም። ምኽንያቱ ቀዳማይ ተመሊሰ እየ ካልኣይ ክምለስ፣ ምኽንያቱ እታ ናይ ምግዳል ወኒ ኣላ። እዚ ስለ ዝኾነ ከዓ ንኤርትራ ክሳዕ መወዳእታ ምስ ኣለኹ ኣነ። ምኽንያቱ ዘበገሰኒ ንሱ እዩ። ሕጂ እውን ኣለኹ፣ ግቡእን ልዕሊ ግቡእን ገይረ እየ ኣለኹ ከዓ ኣብ ኤርትራ ስጋዕ ዝኾነ ትኾን ኤርትራ። ሕጂ ከዓ መፂና ኣሎ እቲ ተስፋ ከዓ። ኣይረኣናሉን ከይነኣስና እንዲና ዓቢና። እዚ ንብሎ ዘለና እንድሕር ጌርካስ ከይነኣስካ ኢኻ ዓቢኻ ማለት እዩ። እዋ። ሕጂ ሕጉስቲ እየ ብምግዳለይ፣ ከሲበ እየ ብምግዳለይ፣ ሳላ ዝተጋደልኩ እየ ከዓ ነዚ ታሪኽ ዝኣዋህሊለ ናብ ምሕታት ደረጃ ከዓ መፅየ። ስለዚ፣ ናይ ብሓቂ ይሕበን። ሳላ ዝተጋደልኩስ ኣብርሀት ኣብ ውሽጢ ልቢ ህዝቢ ኤርትራስ ሰፊራ ኣላ። ልክዕ። እንተዘይጋደል መን ፈለጠኒ? ስለ ዝተጋደልኩ ረኺበዮ፣ እታ ማዕርነተይ ኣረጋጊፀ፣ እፍሕትር፣ በቲ ሓደ ተደይሰለጠኒ ናብቲ ሓደ ኸይድ፣ በቲ ሓደ ገለ ትኾነ ናብቲ ሓደ ኸይድ። እቲ ኒሕ፣ እቲ ሓቦ። ከይነኣስና ኢና ኸዓ ዓቢና ማለት ሲ፣ ናይ ዓበይቲ ስራሕ እዩ ተቐቢልና። ምስቶም ዓበይቲ ኮንካ እቲ ናይ ዓበይቲ ኢኻ ክትገብር። ኣብ ንኡስ ዕድሜኻ ናይ ዓበይቲ ስራሕ ኢኻ ትሰርሕ ዘለኻ ማለት እዩ። ስለዚ ብዙሕ ሰብ ሕጂ እንታይ ይብለኒ፣ "ኣይ፣ ኣረ፣ ግን ጽቡቕ ኣለኺ፣ ተጋዳሊት እኳ ደይ ትመስሊ፣ እስኺ ደኣ ገለ ናይ ዝሓለፈኒ" እየ ድብል። ናይ ዝሓለፈኒ፣ እወ፣ ናይ ዝሓለፈኒ እንታይ ማለት እዩ? ንእሽተይ ኣይኮንኩን ቀደም፣ ኣብቲ ናይ ዓበይቲ እየ ነይረ። ስለዚ ሕጂ ተተኻኢሉ፣ ሕጂ ክንእስ ኣለኒ። ንምንታይ ከደኣርግ? ክቕንየላ ኣለኒ ንኤርትራ። ናይ ብሓቂ። ኣነ ክገብረን ዝግብኣኒ ክገብረላ ተኾይነ ንኤርትራ፣ ንእሽተይ ኣለኹ እንዳበልኩ፣ እዋ። ንኢሰ ገለ ነገር ከበርክተላ ማለት እዩ። ብሕጂ ብዙሕ ነገር ክንጽበ እንዲና ካባኺ። ዕድመን ጥዕናን ሃበና። ደሓር ከ ደኣ? ብምንታይ መዓስ ሰሊጥኪ? መዓስ ተቐቢሎምኺ? ከባቢ ንጹር ኣይዝከረን፣ ግን 6 ወርሒ ይኾን። ምኽንያቱ ባጀላ ከይተቐበልኩ እየ ከይደ። ክንከይድ ከለና ካብዚ ፈተና ጌርና ከይድ፣ ባጀላ ሰነ እዩ ዝወሃብ ነይሩ። ስለዚ ኣብ ወርሒ 5 ክኸውን ኣለዎ ዝኸድናዮ። ንጹር ኣይዝከረንን እዩ። ሽዑ ብዙሕ እቲ ወርሒ እውን ዕለት ምስ ተጻሕፈልካ ጥራይ ኢኻ ትፈልጦ ቤት ትምህርቲ። ስለዚ ሰነ እንድሕር ክንወሃብ ነይርና ባጀላ፣ ወይ ኣብ መጀመርታ ሰነ ወፂአ ኣለኹ፣ ወይ ኣብ መወዳእታ ጉንበት ወፂአ ኣለኹ፣ ንጹር ኣይዝክሮን። 11/11/78 ምዝላቕ ኮይኑ ናይ ከረን። ስለዚ ምዝላቕ ምስ ኮነ ኣይኮነን ዶ ተን ክንጋደል ኢልና ወፂና ክድምና ዝኣተና ሲ፣ እቲ ካልእ ሰብ እውን ክትስዕቡ ትደልዩ ዲኹም ተባሂሉስ ኩሉ ተገፍጊፉ ንሳሕል ወሪዱ ማለት እዩ። ጽቡቕ ኣጋጣሚ እዩ። እወ፣ መጀመርታ እዘን ባትሪ ሰለስተ ኣርባዕተ ገይረን ኣብ ምምሕዳር ገለ ዝዛረቡለን ማይክሮፎን፣ እወ። እሰን ብኣ ገይሮም ኣብ ሲነማ ኣኼባ ስለ ዘሎ ከም ዝተኣከቡ ገለ በትን በትን ክዘውር ጀሚራ መኪና። ቀዳሞት ንሕና ኣብታ ሲነማ ተረኺብና ክልቴና። ቀዳሞት ከኣ ክጋደል ዝደሊ ምሳና ነዝልቕ ስለ ዘለና ሕጂ ዝኸይድ ምስ ተባህለ ኣብታ ሲነማ ከኣኒ ክልቴና ከኣ ቅድሚ ሰብ ወጺና። ቅድሚ ሰብ ወጺና ኣኪቦምና፣ ብዙሕ ሰብ እዩ ተኣኪቡ ሽዕኡ። ንቤት ትምህርቲ፣ እዚ ሕጂ ቤት ትምህርቲ ዋልድ ድዩ እንታይ እዩ ዝበሃል? ከረን ላዕላይ ማለት እዩ። ኣብኡ ኸይድና፣ ብምሉኡ ዶኩሜንትታት፣ እቲ ክስከሞ ዝኽእል ሰብ ክስከሞ፣ እቲ ክስከም ዘይከኣል ግን ንዕኡ ከነቃጽል ናብኡ ወሲዶምና። መጽሓፍቲ ነይሩ፣ ቡለቲና፣ ዝተፈላለየ ገለመለ፣ ንዕኡ ከነንድድ ኣምሲና ለይቲ ሽዑ በጊሶምና ማለት እዩ። ብእግርና ሄይ ኢልና ካብ ከረን፣ ከምታ ካብ ኣስመራ ብእግርና ዝኸድና፣ ካብ ከረን ከኣ ሄይ ኢልና ከኣ ሳሕል በጺሕና ማለት እዩ። ታዕሊም ጀሚርና። ሕጂ እቲ ታዕሊም ኣዝዩ ብሕጉስ መንፈስ ኸይድናዮ። ከቢድ እዩ ምዝላቕ ማለት፣ በቲ ናይ ሽዕኡ ሓንጎልና ግን ኣይሕባእን እዩ። እንቋዕ ኣዝለቑ ክንጋደል ምእንቲ። ንዓና ምኽንያቱ ከይተጋደልና ንሕናስ ኣስመራ ክትተሓዝ እያ። ምኽንያቱ እምባደርሆ እዮም ነይሮም እኮ ንሕና ክንከይድ ከለና ተጋደልቲ። ስለዚ በቲ ናይ ሽዑኡ ኣእምሮና እቲ ምግዳል ኢና፣ ኩሎም ቤተሰብና ስለ ዝተጋደሉ፣ ኣባሓጎይ ከይተረፈ እዩ ተጋዲሉ ንኣነ። ስለዚ ኣነ ቦኽሪ እየ፣ ኣደይ ቦኽሪ እያ። ኣባሓጎይሲ ኣብ ምግዳል እዩ ነይሩ፣ ህዝባዊ ምልሻ ኮይኑ ገለ ገለ ሳብ ዓዲ ካብዚ ሃዲሙ ምስ ከደ፣ ብምልኦም ኣኮታተይ ሓትነታተይ ምስ ወጹ፣ እቲ ገዛና ብተፍትሽን ገለን ምስ ተዋረደ፣ ኣኽርያይ እንዳ ኣባሓጎይ ከይዶም ኩሎም ሜዳ ማለት እዩ። ኣባሓጎይ ከኣ ኣብኣ ዓጢቑ። ስለዚ እንድሕር ኩሎም እዚኦም ዓጢቖም እንታይ ኢኻ ትርኢ ዘለኻ? ክትዓጥቕ ጥራይ እዩ ዘለካ። ሕጂ እቲ ምዝላቕ ከቢድ እዩ። እቲ ድሕሪኡ ኣብኡ ምስ ከድክዎ፣ ምኽንያቱ ንህዝቢ ኤርትራስ ናጽነቱ ክንዲ ዝኸውን መሊስካ ንድሕሪት ምምላስ ከቢድ እዩ፣ በዚ ናይ ሕጂ ክሪኦ። በቲ ናይ ሽዑ ርእሰይ ግን ክጋደል ስለ ዝደሊ እንቋዕ ኣዝለቑ። ንዓይ ኣይሓመምኩን ምዝላቕ። ተሓጒሰ እየ ዋላ እታ ካልኣይተይ። ስለ ዘዝለቑ ኸኣ ተጋዲልና። እታ ምግዳል ንደልያ ነይርና ኸኣ በጺሕናያ። ስለዚ ሕጉስቲ ነይረ። ዋላ እኳ ንህዝቢ ኤርትራ ንድሕሪት መሊስዎ እንተኾነ ገለ ገለ በታ ናይ ሽዑ ብርሀት ክሪኦ ከለኹ ግን ንዓይ ሓጎስ ሓበን እዩ ነይሩ ማለት እዩ። ስለዚ እንቋዕ ኣዝለቑ ወይኒ እያ ሽማ እታ መሓዛይ። ወይኒ እንቋዕ ኣዝለቑ ምሽ በቃ ንጋደል ሕጂ ኢልና ተሓጒስና ከድና ተጋዲልና። ሳላ ተጋደልና ኸኣ ነዚ ኸኣ በቒዕና እንሀለና እሞ ክብርን ሞጎስን ንሰማእታት። ብዙሓት ኣሕሊፍና፣ ብዙሓት ሰንኪሎምና፣ ብዙሓት ተጎዲኦምና። ምስ ህሉዋት ኮይንና ኸኣ ንሕና ልዕሊኦም ነቶም ኣብ ናጽነትን ኣብ ድርኡን ስጋዕ ሕጅን ዝተሰውኡ 30 ዓመት በሊጽናዮም ኣለና፣ ብህይወት ጸኒሕና። ነቶም ቅድሚኡ ዝሓለፉ ኸኣ ልዕሊኡ ጸኒሕና ኣለና። ስለዚ ጸጋ እዩ፣ እዚ ንባዕሉ ኣይርከብን እንድዩ። ዕድለኛ እየ ኣነ ምስቶም ዕድለኛታት ከማይ ብህይወት ጸኒሖም ዘለዉ እሞ ነቶም ዝሓለፉ ኸኣ እንታይ ከም ዝነበረ እቲ ገድሊ በቲ ዓቕምና ንእሽተይሲ ክንዛረበሎም ምኽኣልና ክብርን ሞገስን ንሰማእታት። ብሳለኦም እየ ናብዚ በጺሐ ዘለኹ ኣነ እሞ ክብርን ሞገስን ንስውኣት። እዋ፣ ከምዚ ማማ ኣብርሀት ዝበለቶ፣ ኣዝዩ እዚ ኩሉ ዓወት ዝተረኽበ ብህሉዋትን ብስውኣትን ዝተረኽበ ዘውዲ እዩ እሞ፣ ሕጂ እውን ከምቲ ዝበልክዮ ክብርን ሞገስን ንዕኦም ይኹን። ኣብቲ እዋን እቲ መስዋእቲ ከም በለጽ ዝቑጸረሉ ዝነበረ ግዜ እዩ ሽዑ። መን ክጋደለልካ ደኣ ኢኻ ክትስዋእ? ነቲ ንባዕልኻ ህይወትካ ምውፋይሲ ከም በለጽ ዝቖጽርዎ ጸጋ እዩ ነይሩ ኣብቲ ግዜ እቲ። እዚ ከምዚ ዓይነት ኣተሓሳስባ ሒዞም ነዚ ናጽነት ምምጽኦም ድማ ሕጂ እውን ደጊመ ክብርን ሞገስን ንዓኦም ይኹን። ኣሜን። ማማ ኣብርሀት፣ ኣብታ ናይ ታዕሊም እንደይመለስክያ ዘላ ናይ ባሱ ዝተረፈትሲ፣ ታዕሊም ከመይ ነይሩ? ከመይ ተቐቢልኪ? ኣብኡ ዝነበረኪ ተዘክሮ ኸኣ ገለ ታዕሊም ናይ ብሓቂ ጽቡቕ። ምኽንያቱ እቲ ወኒ እንዲ እቲ ድልየት ስለ ዝነበረ ንኹሉ ኢኻ ትጻወሮ። ሓንቲ እታ ትመስለኒ ነበረት ከም ጓል ከተማ መጠን ኣብ ታዕሊም ገዛ ደሎ መስለኒ ነይሩ፣ ገዛ የለን። እታ ፍልይቲ ዝነበረት፣ በቃ ኣብ በረኻያ ኣብ እምኒ ጭርሕ ጭርሕ ኣቢልካ ትድቅስ፣ ተንጽፍ፣ ትትስእ፣ ተንጽፍን ትዓጽፍን በቃ ኩሉ ግዜ። ዋላ ኣብ ዘረባይ እንታይ ይብል ነይረ ዳሕራይ፣ ዋይ ምንጻፍን ምዕጻፍን ደይብላስ መዓስ ንድቅስ ንኸውን፣ ናጽነት ንሪኣ ዲና እብል ነይረ። ምንጻፍን ምዕጻፍን። ምንጻፍን ምዕጻፍን፣ ምኽንያቱ ምሸት ተንጽፍያ፣ ንጎ ተዓጽፍያ፣ ምሸት ተንጽፍያስ፣ ውይ ምንጻፍን ምዕጻፍን ደይብላስ መዓስ ንድቅስ ንኸውን እብል ነይረ። ሕጂ ታዕሊም 9 ወርሒ ኢና ተዓሊምና። ምኽንያቱ ኩላህና ዳርጋ ንኣሽቱ ኢና፣ ትሕቲ ዕድመ ኢና። ፊተውራር ነይሮም ኣወዳት ምሳና ዝዕለሙ፣ ንእስ ዝበሉ ወዳት ምስ ደቂ ኣንስትዮ እዮም ዝዕለሙ። እቲ ምዝላቕ ከኣ ስለ ዝነበረ፣ ካብ ከረን ጀሚርካ ሞጓእ፣ ሕዳይ፣ ኣፍዓበት፣ ናቕፋ፣ ዓራ፣ ገለ ብዙሕ ቦታ እዩ እቲ ትኸዶ። ወርሒ ኣብቲ ትዕለም፣ ክልተ ሰሙን ኣብቲ ትዕለም እንዳበልካ፣ ጽርግያ እንዳሰራሕካ ንውግኣትን ነቲ ደዝልቕ ነበረ ጽዋር ክስታይ መግበሪ ከኣ ክንዲ ገለ ደንጎላ ኢና ከኣ ሽዑ ንስከም፣ ጽርግያ እንዳሰራሕካ ኢኻ ትኸይድ። ስለዚ ብማእቶት እዩ ጀሚርና እቲ ታዕሊም። ታዕሊም ምስ ከድኩ ከኣ ኣዝዩ ሕጉስ፣ ከምዚ ድብለክን ብድልየት ስለ ዝነበረ ዋላ ሓንቲ ጸገም ኣይነበሮን። እንደገና ቆልዑ ኢና ከኣ ትቆልብ ኢኻ ኩሉ። ስለዚ 9 ወርሒ ተዓሊምና። መወዳእታ ኣብ ዓራግ እዩ ነይሩ እቲ ታዕሊም። ካብ ዓራግ ተወዚዕና ሽዑ ንሓይልታት። እንዳ ክንደይ ማለት እዩ? ብርጌድ 23 ታባ መግዛእቲ ትበሃል ኣብ ሰሜናዊ ምብራቕ ሳሕል። ብርጌድ 23 ትበሃል ብርጌደይ ማለት እዩ። ኣብ ሓይልታት ቀዳመይቲ ቦጦሎኒ፣ ካልኣይቲ ሓይሊ፣ ሓይሊ 12 ትበሃል፣ ቀዳመይቲ ጋንታ፣ ቀዳመይቲ መስርዕ። ናይቲ ወኒ ናይ ምግዳል ስለ ዝነበራ እዩ ኣብ ኩሉ ቀዳመይቲ፣ ቀዳመይቲ። ጽቡቕ ብጣዕሚ። ኤረ ናባኺ እያ ሕቶ ክመስለኒ። ናተይ ሕቶ ከዓኒ፣ ከምዚ እዘን ኣሕዋተይ ክብልኦ ዝጸንሓ፣ ገዲም ተጋዳሊት ጥራይ ደይኮንኪ ስነ ጥበበኛ እንኮላ ኢኺ። ስነ ጥበበኛ ጥራይ ደይኮንኪ ከኣ ድምጻዊትን ከራሪትን። ክራር እውን ትኽእሊ ኢኺ። ሕጂ ኣብረሀትን ክራርንሲ ኣበይ ሌለአን? ብኸመይ ንፋለጣ? ኣብረሀትን ክራርን ሕጂ ኣብ 79 ኣብ ከባቢ ሓምሻይ ወራር እንዲና ንውዛዕ፣ ራብዓይ ውድእ ኢሉ ንሓምሻይ ወራር ምድላው ክኸውን ከሎ ኢና ንውዛዕ ንሕና። ስለዚ ነፍሲ ወከፍ ተጋዳላይ ከኣኒ ሓንቲ ብታኒካ ድያ ብድኾነ ነገር ሰኒዑ ጣውላ ዋላ ግንጭርጭር ዝበለት ክራር ኣላቶ። ኣብ ሓንቲ ጋንታ ወይ ክትህልወካ ትኽእል ወይ ኣብ ሓንቲ ሓይሊ ሓንቲ ክራር ካብቲ ሓደ ናብቲ ሓደ እያ ትናጠር ማለት እዩ። ስለዚ ክራር ድሃርሙ ነይሮም ናብኡ ምስኦም ክማናጠል ጀሚረ ኣብቲ ሓይልታት። ተቃውሞ ብዙሕ ነይሩ። ኩሉ ይኮነን እቲ ማዕርነት ዝኣምነሉ፣ ምክንያቱ ኩሉ ማዕረ ኣይኮነን እቲ ሰብ። ዋላ እቲ ማዕርነት ኢልና ንጋደሎ እምበር ዝኣምኑሉ ኣለዉ፣ ዘይኣምኑሉ ከዓ ስለ ዝነበሩ፣ እንታይ ማለት እዩ ክራር እስኺ ትወቕዒ? ፀሃይቱ በረኻ ክትኮኒ? ወፀሃይቱ እንታይ ድያ ብሎም። ፀሃይቱ ደኣ ሓሜን። ዋ ትጋደል ኣለኻ እስኻ፣ ኣነ ኸኣ እጋደል ኣለኹ። ክራር ትወቅዕ ኣለኻ፣ ኣነ ኸኣ እወቅዕ። ቆልዓ እየ ድማ፣ ስቕ ኢለ ተራር ክስታይ እየ። ደረቕ ዘረባ እዩ። ትጋደሉ ምሽ ኣለኹም፣ ክጋደል መፅየ፣ እጋደል ኣለኹ። ክራር ተኾይነ ዶ ይወቅዕ? ክወቅዕ እየ። ገመድ ምሽ ኢድና ከምዚ ክንገብር ከለና ኣብዚ ገመድ ኣለና መእተዊ ንኸይትወድቀና። ነዚኣ ሰእትዮማ ክድቅሱ ጀሚሮም። ነታ ክራር ኣብዚ ከይወቅዕ ኣብ ኢዶም ገይሮም ኣድቅሱ። እቲ ናይ ገድሊ ነገር ጽቡቕ እዩ። ላማ ወሃቡ ጭሕሚ ላጽዩ መንደቕ ኣሎ። እዚ እቲ መንደቕ ሕጂ ጭቃ ገለ ደይብሉ እዩ። እቲ እምንስ ነዃል ነዃል ምሽ ኣለዎ። እቲ ላማ ኣብኡ እዮም ደቐምጥዎ። እቲ ሓደ ተላጸየሉ፣ እቲ ሓደ እንቋዕ ከምዚ ናይ ሕጂ ሕማም ኣይነበረ። እታ ላማ ካብኡ ልዒለ ነታ ክራር በቲኸ ሰሪቐያ ኸይድ ይወቕዓ። ምኽንያቱ ክገብር እየ ዝበለ ዋላ ሓደ ዝኽልክሎ የለን። ክገብር ኣለኒ፣ ንኹሉ ነገር ክገብር ኣለኒ። በቲ ናይ ሽዑኡ ክስታይ ከኣኒ። ስለዚ እታ ክራር ኣብ ሓይልታት ጀሚረ ቆቁሩብ ጥርምሪም እንዳበልኩ ኣብኡ ከሎ ባህሊ ተጀሚሩ ማለት እዩ። ባህሊ ተጀሚሩ፣ ባህሊ ምስ ወረድና ከዓ ሞኽ ኣቢለዮም ከዓ እንዳሓዝኩ እታ ክራር። ክራር ሽዕኡ ተንቅፈኪ እያ፣ ክራር ዘይኮነስ መርፍእ እያ ተንቅፍ ኣብ ገድሊ የለን ስለ ዝኾነ። ክራር ትሕዝ ኣላ ማንጁስ ተባሂሉ፣ ማንጁስ እያ እታ ሳጓ ነይራ ሽዕኡ ንኣሽቱ ኢና፣ ይንቀፍ። እታ ኣልዒልካ ክስታይ ስለ ተንቅፈኒ ሕጂ እንታይ ይገብር? ወዲ ዛግር ብርጌድ እዮም እቶም ናህና ክራር ዝወቕዑ፣ ሳህለ ሚኮ ንብሎ ነይሩ ሓደ። ክንላመድ ሕጂ ኣብዚኣ እያ እታ ቦታና፣ ኣብቲ ከምቲ ስግር ከይድካ ኢኻ ዓቢ ገረብ ኣሎ፣ ኣብኡ ኢኻ ትላመድ ጽላል። ወዲ ዛግር ብርጌድ እብሎም፣ ክትሸኑ ዲኹም? እወ። ኪዱ በሉ ሽኑ፣ እታ ክራር ኣነ ክወስድልኩም እየ። እሶም በዚ ክኸዱ፣ ኣነ ነታ ክራር ሕጂ እንዳወቓዕኽዋ፣ ስጋዕ እታ ቦታና ቀስ እንዳበልኩ፣ ሕጻ እዩ፣ ገፊሕ እዩ እቲ ሩባ፣ ቀስ እንዳበልኩ ይኸይድ። ሕጂ እታ ምንቃፍ ቁሩብ ትጎድለለይ። ከምቲ ካብቲ ልዒልካ ክስታይ ኣይኮነትን። እወ፣ ምኽንያቱ ተሰኪመ እየ ደምጻ ዘለኹ። ሕጂ ብኸምዚ ሓቆም እዮም። ምኽንያቱ እንታይ እዩ ነይሩ እቲ ስልኪ ሽዕኡ፣ ገለ ከተማ ትተሓዝ ሃይኮታ ተታሒዛ ወይ ገለ ገለ መጥቃዕቲ እንድሕር ተገይሩ፣ እታ ብርጌድ ናቶም ደኣተዉ ናብቲ ኲናት፣ ቴሌፎን እንድሕር ተረኺቡ፣ እቲ ናይ ቴሌፎን በቲኾም እዮም ደምጹልካ፣ ስልኪ እሱ እዩ ንኽራር። ወይ ከዓ ናይ ፍሬኖ፣ ናይ ብሽክለታ፣ ናይ ገለመለ ተተረኺቡ እሱ እዩ፣ ስልኪ ዝበሃል የለን ሽዑ። ስለዚ እታ ስልኪ እያ እታ ጸገም፣ ሓንቲ ክራር እያ ደላ እታ ብርጌድ፣ ሰራዊት ሙሉእ ንዓ ክጽበሎ ባህሊ ከተርእዮ። ስለዚ እታ ጸገም ናይቲ ስልኪ እዩ ነይሩ። ብኸምዚኣ ሞኽ ምስ ኣበልኩም ኣብ መወዳእታ ንእሽተይ ክራር ተሰሪሓ ተላምድ እያ ተባሂለ ተዋሂበ። ብኸምዚኣ እታ ክራር ክኢለያ ማለት እዩ። ኣብ 80 ዓመተ ምህረት፣ 79 መወዳእታ ቆይምና ባህሊ፣ ኣብ 80 ወርሒ 2 ወርሒ 3 ሲ ንመጽንዒ ንዓይ ድኾነኒ ክኢለያ። ኣብ ውሽጢ 4 ወርሒ 3 ወርሒ ማለት እዩ። ንኸጽንዓሉ ንዓይ ንኽደርፍ ዓው ኢለ ገለ ኣይክእልን እየ። ንመጽንዒ ንዓይ ንመትሓዚ ነቲ ደርፈይ ግን ክወቕዓ ጀሚረ። ርእሰይ ክኢለ በይነይ ግን እዛ ዓጠም ዓጠም ሰሚዐ ድምጺ ለይቲ ትብል ደርፊ ብክራር ደላ ቀዳመይቲ ናይ ክራር ደርፈይ ኣብ 84 ወርሒ 1 በይነይ ዓው ኢለ ምስ ክራር ዝደረፍክዋ እሳ እያ ማለት እዩ። ኣነ እሳ ደሪፈ፣ ጓል ሓለፋ ከዓ ክራረይ መሳቱ እየን ክልቲኤን። ክልቴና ብክራር ጥራይሲ ኣብ ሓደ ዓመተ ምህረት ኢና ደሪፍና። ኣነ ወርሒ 1 ደሪፈ፣ ጓል ሓለፋ ወርሒ 5 ገለ ከርእዩና መጺኦም ካብ ባህሊ ውድብ ንዜሮ ዝበሃል ቦታ ነይርና። ክራረይ ከዓ ናይ ጓል ሓለፋ፣ ኖ፣ ኖ፣ ኣብ ንእስነተይ። ክራረይ ዳሕረይቲ እያ። ኣብ ንእስነተይን እዛ ዓጠም ዓጠም ሰሚዐ ትብል ናተይን መሳቱ እየን። ክራረይ ካልኣይቲ እያ ናይ ጓል ሓለፋ። ናተይ ከዓ ሰላም በሉለይ ካልኣይቲ እያ። ኦኬ። ስለዚ ብኸምዚኣ ከዓ ርእሰይ ክኢለ ኣብ 84 ወርሒ 1 ክራር ሒዘ ኣብርሀት ዓው ኢላ ብክራራሲ ኣብ ስቴጅ ወፂያስ ደሪፋ ማለት እዩ። እቲ ቅድሚኡ ብታሕቲ እዩ ከምዚ ንነብስኻ ጥራይ። ብጣዕሚ ጽቡቕ። ኣዝዩ ደስ ዝብል ብጣዕሚ መሳጢ ዛንታ እዩ እዚ። እወ፣ ብጣዕሚ ተዘክሮ። ንብዙሕ ነገራት ኢኺ መስዋእቲ ትኸፍሊ ነርኪ። ናይ ብሓቂ። ኣነ ከዓ ሳሌመይ ኣብ ማማ ኣብርሀት እንታይ ተዓዚበ? በቃ ክገብሮ እየ ንዝበለትሲ ንድሕሪት ዘይትብል፣ ድቃስ ዘይብላ ከም ትሓድር ዓይነት ሰብ ገይረ ኣነስ ኣብ ርእሰይ ክስታይ ገይረ እያ። ምኽንያቱስ ንኽትጋደል ኢልካ ሰራሕተኛ ትኸውን እሞ ከዓ ትሰርሖ ስራሕ፣ ትኽእሎ ነገር የብላ። እንጀራ ሰንኪታ ኣይትኽእል፣ ሓፂባ ኣይትኽእል፣ ቆልዓ ሓዚልካ ገለሲ ብጣዕሚ ከቢድ እዩ ኣብቲ ዕድሜ ኣብ ዋላ ብፍላይ። ነቲ ኣተሓሳስባ፣ ነቲ ዝነበረ ናይ ማዕርነት ሽዑ፣ ኣብቲ ሽዑ እዋን እዩ ዝድፍኣሉ ዝስርሓሉ ነይሩ። ምስተን ዘይነበራ ኣብ ቅድሚኡ ኸ፣ ቅድሜኻ ሞዴል ክህልወኻ ኣለዎ። ናይ ኢንተርቪዋ ዝሰማዕክዎ እውን በዓል ፀሃይቱ በራኺ ተድንቐን ትሰምዐን እያ ነይራ። ናተን ሒዛ እውን ክትቅፅል ብምኽኣላ ድማ ልዑል ኣድናቖት ኣለኒ። ክብረት ሃበለይ። እሺ፣ እቲ ዛንታ ነዊሕ እዩ፣ እቲ ዕላል ሰፊሕ እዩ። ኣብዚኣ እተን ተመዲበናልና ዘለዋ ካልእ መዓልቲ ብስፍሕ ዝበለ ድማ ከነዕልሎን ክንስሕቐሉን ይምነ ማለት እዩ። ናባኻ ይጥምት ዘለኹ። በዓል ፀሃይቱ በራኺ ነይረን፣ ሕጂ ማማ ኣብርሀት ኣለኺ። እታ ክራርሲ ካብ ወለዶ ናብ ወለዶ ተመሓላሊፋ እያ። ከም ትብልዮ ዝጸናሕኪ ማማ ኣብርሀት ከዓ ክንደይ መስገደል ተሓሊፉ። ካብ ኩሉ ዝዓበየ መሰናኽል ባህሊ እዩ፣ ሕብረተሰብ። ስጋብ ኣብኡ ትነብር ዘለኻ ንዑ መሲልካ ኢኻ ትኸይድ ዘለካ። ንሰን ግን ንኹሉ ፈንጢሰንሲ ኣጽኒሐንኦ። ሽዑ ሰላ ሜዳ ዝተወርደ ማዕርነት መጺኡ፣ ጓል ኣንስተይቲ ማዕረ ወዲ ተባዕታይ ዝኾነ ነገር ክትገብር ከም ትኽእል ተኣሚኑሉ። ክራር እውን ማለተይስ ናይ ሞያ ነገር እዩ እምበር ጓል ወዲ ኢልካ ትፈላልየሉ ነገር ኣይኮነን፣ ክእለት ብቕዓት እዩ። በዓል ማማ ኣብርሀት ከዓ ሓሊፈንኦ። ሕጂ ከዓ ናብ መን ጥምት ኣለኹ ፍሉጥ እዩ። በዓል ሳሊ ኢኽን ዘለኽን። ከም ትብሎ ጸንሐት፣ ክራር ትሃርም ጓል ኣንስተይትስ ብስራት ኣረጋይ ኣላትና፣ መን ኣለና ካልእ? ኣለም ፀሃይ። ኣለም ፀሃይ ኣላ። ስነ ጥበባዊ መንግስቲ ተስፋ ገርግሽ ተጋይሽ። እዋ። ኦኬ። በጻብዕቲ ክትቆጽር ሕጂ ሲ ኖ ኖ እሳ ናይ ሜዳ እንድያ። እቲ ሕጂ ናይ ንኣሽቱ እየ ዛረብ ዘለኹ። እወ ተካእቲ ወለዶ ዘለዋስ በጻብዕቲ ክትቆጽረን የሕፍረካ እዩ። ማለተይስ ክስቶ ክስቶ ጥራሕ ክትብል ሲ ናይ ብሓቂ ዘሕፍር እዩ። ሕጅስ ንኩላትና ማለተይ ንኩለን ስነ ጥበባውያን እቲ ድምፂ እንከሎ እቲ ዝኸበደ እንዳገበርካዮስ ክገብሮ እየ ተልካ መሳርሒ ሙዚቃስ ክግበር ይከኣል እዩ። ኦረዲ ኣብቲ መስርሕ ስለ ዘለኻ ሳላ ሓፍተይ እዚኣ ጎስጓስ ተድልያ እያ ንኩላትና ማለት እዩ። ሓራይ ማማ ብርሀት፣ እዚ ኩሉ መሰናኽል ተሓሊፉ መስዋእቲ ናይ ብፆትኪ ኩሉ መቸም ሓፈሻ ህይወት ገድሊ ማለት እዩ። ናፅነት መፅያ 91 ኮይኑ ማለት እዩ። ናፅነት ኣበይ ኮንኪ ተቐቢልክያ? ኣነስ ከም ገለ ሰምዖም ሲ ናፅነት ከይፈለጡስ ክልተ መዓልቲ ገለ ዝገብሩ ኣለዉ መስለኒ። ከመይ ከምኦም ዲኺ ወላስ ካብቶም ቀዲሞም ዝኣተዉ? መዓስ ኢኺ ኣበይ ነይርኪ ናፅነት? ናፅነት ኣብ ዓራግ ዝበሃል ቦታ ሰሜናዊ ሳሕል ማለት እዩ። ኣብ ሳሕል ነይረ። ንቦለኛ ክንከይድ ሲ ካብ ኣሃዱና ክስነዱ ባህሊ ፋሕ ከይበሉ ከለዉ፣ ምክንያቱ እታ ናፅነት ክትመፅእ ምዃና ርግፅቲ ነይራ። እንታይ መዓልቲ እያ እንታይ ወርሒ እያ ደይትፈልጠ ከምቲ ዳሕራይ ዝረኣናዮ ማለት እዩ። ስለዚ ክስንዱ ተባሂልና ወሪድና። ንሕና ንቦለኛ ክንከይድ እየ፣ ኣነ ካብቶም ንቦለኛ ክኸዱ እየ ወሪደ። ድሕሪኡ ግን ክስንዱ ተባሂሎም እቶም ኣሃዱና ዝገደፍናዮም ዓዲ ኺታ ትበሃል ኣብ ዞባ ደቡብ ኢና ነርና። ካብኡ መፂኦም ናይ ግንባር ደቀምሓረ ማለት እዩ። ሕጂ ብኡ ክንስንድ ውዒልና ሓሙስ ዓርቢ ካልኣይ መዓልቲ ከክልተ መዓልቲ እዩ ነብሲ ወከፍ ክፍለ ሰራዊት ተዋሂቡ። ክፍለ ሰራዊት ኢና ነርና ሽዑ። ክፍለ ሰራዊት 16 ኢና ንሕና፣ ጉጅለ ባህሊ ሂላል ከዓ ንበሃል። መስረቲ 23 ኢና ብርጌድ። ስለዚ ሰኒድና ወዲእና 7ን ፈረቓን ገለ ንሕና ወዲእና ሰዓት 9 ወይ 7ን ፈረቓን ወዲእና ንሕና ተደሪርና መደቀሲና ከይድና። ድሕሬና ክፍቲ ታዕሊም እዮም ኣትዮም። ሓንቲ ደርፊ ከይደረፉ ኣስመራ ናይ ቀደም ሎሚ ክዝክራ ናይ ሓጎስ ብርሃነ ሸውዓተ ሸሞንተ ግዜ ኸውን ተደጊማ። እንታይ ኮይና ትድገም ኣላ እዛ ደርፊ? ሕጂ እሶም እንታይ እዮም ሰዓት 9 BBC ሰሚዖም። ሕጂ ካብቶም እቲ ሓደ መዓልቲ ሲ ምሉእ መዓልቲ እንድሕር ንጎ እንድሕር ኣትዮም ኣስመራ ሲ ንሕና ምሸት ሰዓት 9 ኢና ንፈልጥ ዘለና ማለት እዩ። ሓደ መዓልቲ ከይሰማዕና ውዒልና ኣለና። ስለዚ ዳሕራይ እንደገና ምስ በዝሐ እቲ ደርፊ ኩሉ ሰብ እንታይ ኮይኖም እዮም እንታይ ኮይኖም ኢሉ ዘዝወፀ፣ ንሕና ቁሩብ ካብቲ ስቴጅ ርሕቕ ኢልና ነርና። ደይቦም ኣብኡ ኮይኖም ክደርፉ ኣስመራ እንድያ ተታሒዛ ምስ ተባህለስ እድዩቡ ድዩቡ እቲ ስቴጅ ተሰይሩ ወዲቑ። ሕጂ ሓርጎጽጎጽ ዋዕ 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 ምስ በለ ሕጂ ኣነ ሰንቢደ ወፅየ ማለት እዩ። ኣብ ቴንዳ ኢና ደቂስና ነርና። ወፅየ እኸይድ እንታይ ትበልኩም ኣስመራ ተታሒዛ መን ከምኡ ኢልኩም? BBC ከምኡ ኢላ። እወ ሽዑ ንብዓት ጥራይ ኢኻ ትኸውን ዋላ ሓንቲ እዚ ስግድ ምሻሎ እዚ ገለ ምሕቃቕ ዶ ኣበየካ ነገር ዓይነት በቃ እዚ እምኒ ኮይኑ እዚ ኣፍ ልበይ ዕብስ ኢለ ምትንፋስ ስኢነ ንብዓት ክነብዕ ትዝከረኒ። ኣብቲ ስቴጅ ተሲኦም ገለ መለታት ፀኒሖም ካብኡ ክቕፅል ኣይከኣልኩን ምስኦም ተመሊሰ ንቴንዳይ ተመሊሰ ረድዮ ወሊዐ። ድምፂ ሓፋሽ ዋላ እቲ ሽሽ ትብሎ የለን ቶታሊ ጠፊኣ እያ። እድቅስ እውላዓ እድቅስ እውላዓ ኣብ መወዳእታ ሰዓት 5 ወሊዐያ ረድዮ ኣስመራ እወ ክትብል ጀሚራ። ሕጂ ተታሒዛ ድያ ናይ ብሓቂ ኣስመራ ኣይተታሕዘትንስ ካብ ረድዮ ኣስመራ እያ ክሰምዕ ደልያ ኣነ። ድሓር ኣብኣ ከላ እንታይ ትጅምር? ዕፎ ይኪድ ብረሪ ዕፎ ይኪድ ብረሪ ደሃይ ዓወትና በስሪ ዓዲ ንገሪ መሊስካ ንብዓት ብደርፈይ ከዓ ኣብ ኣስመራ። ምክንያቱ ቤተሰብ ከይረኸብኩ ኣነ 13 ዓመት ገይረ ዘለኹ ስድራይ ኣብዚኦም ቤተሰበይ ኩሉ ኣብዚኡ ገለ በቃ ናይ ብሓቂ እያ ተታሒዛ ማለት ሕጂ እቲ ንቡር ኣይኮነን እቲ ንብዓት ዝከረኒ ከምዚ ኢለ ደቂሰ ኣለኹ በቃ ዋላ ኮፍ ተበልኩ በዚ በዚ እዩ ዝመፅእ እቲ ንብዓት በዚ ኢተይስ ኣይኮነን። ረብረብ ብል ንብዓተይ ደሪዘ ገለ መለ ናይ ሰዓት 1 ዝክረ ሰማእታት ገለ ኢሎም ሽዕኡ ግጥሚ በዓል ጀንካርሎ ነይሮም ምሳና ኣብኡ ገለ ገለ ከምኡታት ገለ ተገይሩ ብከምዚ ሰሚዐ እያ እታ ናይ ኣስመራ ምትሓዝ። ሰለስተ ሰሙን ፀኒሕና ኢና ሽዑ ንኣስመራ ኣቲና። ድግም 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 ሄይ ነዛ ዓወት ድግም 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 ነዛ ዓወት ድግም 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 ድግም። እሞ ፋሚሊ ገለ ከመይ ፀኒሖምኺ? ፀኒሖምኺ ድዮም ኩሎም? ከመይ ረኺብክዮም? ፀኒሖምኒ ጥራይ ኣይኮነን ናተይ ዳ መጀመርታ እታ ምስ ኣተና ካብ ከረን ኣትሒዙ ማይ ደሃረና ኣስመራ በፂሕና። ፅርግያ ተፈሓሒሩ ስለ ዝኾነ ከባቢ 5 5ን ፈረቓን ሰዓት እዩ ዝወስድ ብማርቸድስ ኢና መፂና። ከምዚኣ ኢልና ጠጠው ኢልና ማይ እንዳተሃረምና እቲ ኩሉ ኣቑሑትናን ገለ መሌናን ጠስጢስና ምስ ኣተና ሙሉእ ኣስመራ ኣዚራህና እታ መኪና ማለት እዩ። ንፈልጦን ዘይንፈልጦን ቦታ ኣነ እዚ በዓል 35ኛ ገጀረት ዝበሃል ኣይፈልጦን እየ ጓል ኣስመራ ተባሂለ። በየን ቦታ እዩ እዚ ጥራይ ኤክስፖ ምስ ረኣኽዋ ይፈልጣ ገለ ከምኡ ዜርና ኣቲና ሽዑ። ሬድዮ መሪና የእትዮምና ኣብኣ ተራጊፍና ምሸት። ከምቲ ድበልኩ ዓንተወይ ከዓ ናይ ካቴድራል ዳእታ ኮይና ንኢሻ ድበልክዎ ከዓ መን ሽሙ ምስ ረኣኹ ከምኡታት ተገሪምና መቸም ደቂስና ንፅባሒቱ መልእኽቲ ሰዲድና ስድራ መፂኦምና ማለት እዩ። ቁሩብ እቲ ከባቢ ከይንጠፍእ ኣይንፈልጦ ኢና ንእሽተይ ዜርና ደቂስና ማለት እዩ። መግቢ የለን ገለ የለን ሽዑ በታ ድመፃናያ ሓዲርና። ድሓር ንጎ ተሲእና ንወፅእ ምስ ኣፅብሀት፣ ኣፅብሀት ዮሃንስ ከዓ ንቦሎኛ ክትከይድ ምሳና ተዋሳኢት ብሓንሳ ኢና ነርና። ንዕና ይበል ንዘዋወር ገለ ኢልና እግርና ድመርሓና ተኸድናስ ሳን ፍራንቸስኮ ኣይፈልጦን እየ ሕጂ ኣነ ሳን ፍራንቸስኮ። ድሓር ዋ ኣፅብሀት ኢልያ ካቴድራል ትመስል እዚኣ ግን ሓፂራ ነዋሕ እያ ነይራ ኢልያ። ምክንያቱ ክገርመክ ናይ ብሓቂ እየ ኣብ ማይ ተመናይ ኮይነ ሰዓት ናይ ካቴድራል ርእየን ትምህርቲ ከይድ ነይረ ኣነ። ፓላሶታት ስለ ዘይነበረ ናይ ብሓቂ ፍሉይ እዩ እቲ ናህና ክስታይ ዝነበረ። ማይ ተመናይ 800 ነርና፣ 801 እቲ ቀንዲ ፅርግያ ደሎ 800፣ 801 ካብቶም መስረትቲ ናይ ማይ ተመናይ ኢና። ኣብ ካቴድራል ኮይነ ይሪኣ ሰዓት ክንድዚ ክንዲ ዝጎደል ኣይፈልጦን እየ። እታ ሓንቲ ከምዚ ኢላ ኣላ፣ እታ ሓንቲ ከምዚ ኢላ ኣላ ብላ ነደይ 10 ጎደል ኣላ፣ 20 ጎደል ኣላ ወይ 20 ኣላ ትብለኒ። ብከምዚኣ ከዓ እታ ናይ ትምህርቲ ሰዓተይ ፈሊጠ እግረይ ተሓፂበ ገለገለ ከዓ ይኸይድ። ሰዓት ከማን ኣይነበረና ኣብ ካቴድራል ንርኢ። ስለዚ ካቴድራል ብከምዚ እየ ዝፈልጣ። ኣብ ማይ ተመናይ ኮይነ ዝሪኣ ነዋሕሲ ሓፂራ ብላ እንድዕላ ትብለኒ ከዓ ፅህት። ምክንያቱ ኩልና ሓደ ኢና። ድሓር በዚ ገፅና ከዓ ንመፅእ ከዓ ጎቦ ምስ ረኣኹ ከዓ ዋ ሓዝ ሓዝ መስል ግን ሓፂሩ። እዋ፣ ነዊሕ ጎቦታት እዋ። እናረኣኺ ዋላ ዳሕራይ ተቐዳዳማይ ብሽክለታ ነይሩ ተኽለ ሃብቱ ሓወቦ እዩ የለን ሕጂ ብሂወት። ሞቶ ገይሩ ከዓ ኣስመራ ሙሉእ ኣዚርኒ ከዓ እሱ ምስ ተራኸብና ምስ ስድራ። ተኽለ ኢለዮ እዚ ምሽ ነዊሕ ነይሩ እዚ ቤት እንዳ ሰዓል ደሎ ሕጂ ከምዚ ዓቐብ እዩ ነይሩ ሽዑ ንዓይ ክድይቦ ወይ ክወርድ ቁልቁል እዩ ነይሩ። እዚ ምሽ በሪኽ ነይሩ ከምዚ እንታይ ኮይኑ ትሒቱ ኢለዮ። እስኻ ክነዊሕኪ ኢልኒ። ሓዝ ሓዝ ከ እንታይ ኮይኑ ሓፂሩ ከዓ ኢለዮ። ካብኡ ዝዓቢ ጎቦ ስለ ዝረኣኺ ናይ ብሓቂ ደይተረዳእኒ። ካብኡ ዝዓቢ ጎቦ ስለ ዝረኣኺ ኢልኒ። ብከምዚ እቲ ናይ ምግራም ናይ ኣስመራ እንታይ እያ ትመስል እውን ከይፈለጥናዮ ብንኣሽቱና ስለ ዝወፃና ሻሂ ክትሰትያ ሕጂ ንኩላ ኣስመራ ትረግፃ ኢኽን። ሻሂ ኣይኮነን ክንሰቲ ክንለኣኽ እውን ኣይንፈልጦን ኢና ንሕና። ንእሽተይ ቦታ ኢኻ ትፈልጥ ቀረባ ቀረባ ብዙሕ ኣይኮነን ነይሩ ሽዑ ከምዚ ምዝዋር ገለ መለ። ስለዚ ንሽሙ ኢና ደቂ ኣስመራ እምበር እታ ኣስመራ ኣይረኣናየን። እንታ ከባቢና ጥራይ ኢና ንፈልጥ። ሓራይ ማማ ብርሀት ማራ ሃዊኻትን ዘላ ነገር ተያዝከ ድሕሪ 13 ዓመት ስድራኺ ክትረኽቢ ምሕሳብኪ ግደፍዮም 13 ዓመት ንሕናስ እዛ ዓመት ሳዋ በፂሕና ንመፃስ በቃ ትበኪ ገለ ትኸውን ብዙሕ ነገር ኢኻ ትሕልፍ። ከመይ ተሰሚዕኪ? መጀመርታ ዝረኣኽያ ገፅኪ ናይ መን ነይራ? መጀመርታ ዝረኣኽዋ ገፅ ልኢኸሎም እንድየ። ምክንያቱ ካብ ንቦሎኛ ክንከይድ ካብ ሜዳ ካብኡ ከለዉ ብኡ ክኸዱ እዮም ስለ ዝተባሃልና ደብዳቤ ኣነ ብሂወት ኣለኹ ኣትየ ግን ንቦሎኛ ተባሂልና ስለ ዘለና ሕጂ ኣይረኽበኩምን እየ። እዛ ደብዳቤ ግን ናተያ ብኢደይ ተፃሕፈት እሰደልኩም ኣለኹ ኢለ ተን ኣነ ከለኹ ዝተወልዳ ኣሕዋተይ ሽም ፅሒፈ ንመረጋገፂ ሰዲደ እያ እታ ደብዳቤ። ሕጂ መን እዩ ድወስዳ ደሎ? ምሳና ንቦሎኛ ዝኸይድ ሰኣላይ እዩ፣ ግን ነስመራ ክበፅሕ እዩ ቅድም እሱ ገለ መሳርሒ ዝኾነና ክወስድ ገዛውትና ኢኻ ማይ ተመናይ ማለት እዩ። ሂበዮ ኣብፂሕሎም ኣሎ እሳ። እሶም ከዓ ስእሊ ናይ ብምልኦም ናይቶም ኣነ ከለኹ ዝተወልዱ ዘይኮኑስ ድሕረይ ሓሙሽተ ተወሊዶም። ኣነ ኣርባዕተ፣ ኣነ ሰለስተ ድሕረይ ዝተወልዱ ገዲፈ እየ ከይደ። ኣርባዕተ። ናዝሬት፣ ብርኽቲ፣ ተስፎም፣ ጸጋ። እዚኦም ኣርባዕተ፣ ኣነ በኹርየ ሓምሸይቲ፣ ሓሙሽተ ኢና ነርና። ድሕሪኡስ ሓሙሽተ ተወሊዶም ኣለዉ። ራሄል፣ ሽዱሽተ እምበር፣ 10 እንዲና። ሽዱሽተ። ኣቦይና ኣደይን ወሲኽካ ጋንታ ኩዕሶ ኢና። ሕጂ መልእኽቲ ኣብፂሕሎም። ምሸት ሂብዎም ሽዑ እሱ ምስ ኣተወ ማለት እዩ። ካብ ሳሕል ቅድሜና ስለ ዝኣተወ ሂብዎም፣ ደብዳቤኦም ተቐቢሎም፣ እሶም ከዓ ፅሒፎም፣ ስእሊ ሂቦም፣ ገለመለ ሂቦሞም። እሱ ግን ኣይተመልሰን ንሳሕል፣ ደንጉዩ። ንሕና መፂና። ንቦለኛ ምኻድ ገዲፍኩሞ ማለት ኖ፣ ኖ፣ ካብ ኣስመራ ክንከይድ እምበር ስድርኦም ርኣዩ ተባሂሉ መሊሱ። ሕጂ ካብ ስቕ ኢሎም ዝኸዱስ ተባሂሉ ኩልና ቀጨውጨው ኢልና ሪኦም ኸይዱ ደሓን ንሳልስቲ ዋላ ገለ ተባሂሉስ፣ ሰዲዶሙና። ኣብ ሰለስተ ሰሙን ኢና ንኣቱ ዘለና ነስመራ ዕለት 16 ሰነ ኣቲና ማለት እዩ። ድሕሪ ሰለስተ ሰሙን እዩ ድኸውን ዘሎ። ኣቲና ረዴ መሪና ከምቲ ዓንተወይ ድበልክዎም ሰኣተና ሕጂ ስድራ ተላኢኽዎም ስለ ዝጸንሐ ምስ መጻና ኸዓ እሱ መጺኡ ረኺብና እቲ ኣባልና ደብዳቤታት ናይ ኩልና ዘብጽሐ በል ንገሮም መጺኹም ደለኹ ኢለዮ። ንሕና ሸሞንተ ኣነ ድገደፍክዎም ስድራ 804 እዩ። እሱ ኸዓ 804 ወይ 5 እዩ ገዝኡ። ስድራ ደለዎ ሕጂ 802 እዮም። ጥቓን ጥቓን እዩ ደሓን እዩ፣ ዋላ ምሸት ከይዱ ክኸዶም ይኽእል እዩ። ከይድዎም መፅያ ረድዮሜሪና የላ ይብሎም። እቲ ደብዳቤ ድሃብዎ ኸዓ ሂብኒ እዩ ንዓይ። መዓት ስእሊ መዓት ቆልዑት ኣብኡ እንታወት እየ ክብሎም። ኣነ ጎረቤት ድዮም እንታይ እዮም ክበዝሑ መዓት እዮም ተሳኢሎም ደለዉ። ደሓር ንጎ መፁ ማለት እዩ። ሕጂ ከምዚ ኢልና እታ ማዕፆ ስፊትና እያ ደላ፣ እታ ዝዓንቶ ወይ ድበልኩኹን ናይ በቲ ካስቴሎ ሬስቶራንት ብኣ ኢና ደለና። ኣጉዶ ነይራ ኣብኣ ናይቶም ወታደራት ዝሰርሕዋ ፅብቕቲ ኣጉዶ። ኣብኣ ኢና ኮፍ ኢልና። ኣይንፈቱን ኢና እቲ ገዛ፣ ኣብቲ ናይ በረኻ ኣሎ ምሳና። እቲ ገዛ ሂቦምና፣ ግን ኩላህና ኣብቲ ኣጉዶ ኢና ንዓጉግ። ኣብኣ ኮፍ ኢለ ከለኹ ብማዕዶ ርእየ። ሕጂ ነደያ እየ ለለኹዋ፣ ንሓፍተይ ኣይፈልጣን እየ። ነቦይ ግን ፈሊጠዮ ምስ ዓርኩ። ኣቦይ ብዙሕ ኣይቀየረን፣ ንዓይ ከዓ መስል እዩ። ብዙሕ ከዓ ኣይቀየረን፣ ቁሩብ ዓብዩ ግን ኣይቀየረን። ንእሽተይ መንእሰይ ከምዚ ቀጢን ወዲ፣ እዚኦም ኣገልግሎት ዘለዉ ሕጂ ከምኡ እየ ዝፈልጦ ነቦይ። ሕጂ ቁሩብ ስታይ ኩን ኢሉ፣ ውይ ኢለ ሰንቢደ። ሕጂ ኣቦይ ከዓ ይብሎ ነይረ፣ ብርሃነ እየ ድብሎ ነይረ። ውይ ብርሃነ መስል። ደሓር ሓፍ ምስ በልኩ፣ በቃ ዓይኑ ከምዚኣ እንዳገበረ መፂኡ፣ ሕቑፍ ኣቢሉ ስዒምኒ፣ ተዓርኩ ስዒምኒ። ተቐልቂሎም ምስ ረኣኽዮም ዳ፣ ኣነ ንባዕለይስ ከምዚ ኢለ ተሃንጥየ ኣለኹ። ከመይ ነይሩ ወይ ተን ኣብ ከባቢኺ ዝነበራ? ከምዚ ንሕና ኣብ ሳዋ ትዝክርኦ ተኾንክስ፣ ኣብቲ ጌት ኢኻ ትፅዋዕ። እወ። ኩስቶ ምስ ተባህለት ጥራሕ እግራ ተልያ ገለ እያ ትጎይ በቃ። ደቂ መስርዓ ብድሕሪኣ። ብድሕሪኣ እሰን ቀዲ ድሕሪኣ። ኣነ እኮ ሓቂ ዘረባ ኣይጎየኹን እንዴ። ኣይ፣ ግደፍዮ እንዳ። ኣይጎየኹን ደሓን። ንምንታይ ዘይጎየኹ ካልእ መዓልቲ ንበይነይ ኢንተርቪው ምስ ገበርኩ ማለት። እዋ። ናይ ብሓቂ ኣነ ሕጂ ሰንቢደ እንዴ፣ ሰንቢደ። እውይ፣ ብርሃነ መስል ክብል ትዝከረኒ እያ። ሰብ ከም ነበረ ኣብቲ ኣጉዶ ዝክር። መን ነይሩ ግን ብምንም ተኣምር ዘይኮነት ክዛረብ ኣይደልን እየ ሕጂ። ነይሮም ግን ካብቶም ጋንታናስ ገሊኦም ክነብሩ እዮም ናይ ግድን። ከምቲ ዓንተ ወይ ዝበልኮ ገዛ ድበሃል ኣይንፈቱና፣ በቃ ናብታ ኣጉዶ ኢና። ኣርባዕተ መዓልቲ ኢና ጌርና ናብታ ኣጉዶ ኢና ንውዕል ነይርና። እቲ ገዛስ ዝኣትዎ የለን። በቃ ኣብታ ከፋት ኮይና ከምዚኣ ኢልካ ዳሓለፈ ትርኢ፣ ቆልዓ ትሓልፍ፣ ማሕዘል ጌራ ዳሓዘለት። ሕጂ ኩሉ ንዓና ክስታይ እዩ። ከምዚ ተዋስኦ ሃሪፍካ ትርኢ ሓድሽ እዩ። ቆልዓ ዳሓዘለት ትሓልፍ፣ በዓል ብሽክለት ትሓልፍ፣ ገለ እቲ ሰብሲ ፍሉይ እዩ ንዓና። ከምዚ ንተጋዳላይ ፍሉይ ዝርእይዎ ዝነበሩ እቲ ህዝቢ ከምኡ ስለ ዝኾነ፣ ውይ ማሕዘል ጌራ ሓሊፋ፣ ውይ ገለ ኢኻ ትብል። ሕጂ ከምኡ ስለ ዝነበረ ጠጠው ጠጠው እዮም ኢሎም ከዓ እሶም ነው ስንብድ ኢለ ሕጂ፣ ውይ ብርሃነ መስል ኢለ ተሲኤ። ደሓር በቃ ከምዚኣ እንዳበለ ከዓ ኣቦይ መፂኡ ከይደ ስዒመዮ፣ ነታ ዓርኩ ስዒመዮ። ኣደይ ጻዕዳ እያ ነይራ፣ ጻዕዳ፣ ኣዝያ ጻዕዳ፣ ብማዳ መርኣይ የብላን። በቃ ሰንቢደ ጸሎሎ እያ መሲላ። እታ ሓፍተይ ክንዲ ጎቦ እያ ትኸውን፣ ኣይፈልጣን እየ፣ ከምኡ ንእሽተይ ከምዚ እየ ገዲፈያ፣ ምንኣስ ምንኣሰይ እያ። ምስኦም ስለ ዘላ ጥራይ እየ ስዒመያ። ሕጂ ጓል ዓርኩ ነቦይ ድያ ዋላ ካልእ ጎረቤት ድያስ ኣይፈለጥኳን እየ። ኣይለለኽያ። ብሓቂ፣ ከለልያ ኣይክእልን እየ። ምኽንያቱ ናይ ቆልዓ ገጽ እየ ዝፈልጥ፣ ዓባይ ጓል እያ ኮይና ደላ። ስዒመዮም፣ ተተሓሒዝና ኣቲና። ጓል ክንደይ ዓመት ገዲፍክያ ንሓፍትኹ ማለት እዩ? ንስኺ ከምቲ ዝበልክዮ ጓል 14 ተኸድኪ፣ እወ፣ እወ። 13 ከባቢ ጓል 9፣ ምንኣስ ምንኣሰይ እንድያ፣ ጓል 9 ገለ መለ እያ ክትከውን ትኽእል። እወ። ምኽንያቱ፣ ጨጉራ ኣደይ ደሓን እያ ትቑንነና ምሽ? ሕጂ ልስሉስ እዩ ጨጉራ፣ ናተይ ተሪር እዩ፣ ኣድጊ እዩ ስጋዕ ሕጂ እንሀለ ዋላ። ናይተን ኣሕዋተይ ልስሉስ እዩ። ሕጂ ልስሉስ ስለ ዝኾነ ኣብዚ ጻዕዳ እዩ፣ ኣብዚ ብጭው ዝበለ፣ ኣብዚ ማሩን ቀጻሊ እዩ ዝቑረጽ። ከምዚ ናይ ጸዓዱ እዩ እቲ ጨጉራ። ሕጂ ምስ ተቖነነ ብዙሕ እዩ፣ ነዊሕ እዩ፣ ልስሉስ ስለ ዝኾነ ፈርተኽ ክብል እዩ። ግን እቲ ፈርተኽ ጥራይ ኣይኮነንሲ፣ ባዕላ እውን ከምዚ እንዳተጻወተት በዚ ከምዚ ገይራ እያ ትፈትሖ። ሕጂ ከምኡ ዝፈልጣ ጓል ዓባይ ኮይና ነጸላ ዓጺፋ ተኸዲና፣ እዚ ናይ ቀደም ጓልሲ ነጸላ ዓጺፋ እያ ትኽደን፣ ዘርጊሓ ኣይትኽደን እያ። ንሕና እቲ ንኣሽቱ ኮልና መንዲል ከምዚኣ ጌርካ ኢኻ ትኸይድ፣ ከምኡ እዩ ነይሩ ኣስመራ። እተን ዕብይ ዝበላ ኸኣ ነጸላ ዓጺፈን እየን ዝኽደና። ሕጂ ነጸላ ዓጺፋ ተኸዲና፣ ነደይ ሓሊፋታ እያ፣ ቁመት ካባይ ትነውሕ እያ። ግጅፊ ኣሎ ምስኡ፣ እቲ መልክዓ፣ እቲ ጽባቐ፣ ጻዕዳ እያ፣ ጽብቕቲ እያ፣ እቲ ዓይና፣ እቲ ገለ፣ ኩሉ ነገራ መቸም ካልእ እያ። ፈረንጂ ማለት ናይ ሓበሻ ኣይኮነን፣ እቲ መልክዓ ፍልይቲ እያ። እቲ ጨጉራ ኸኣ ተሓዚሉ እዩ ብዚ። ሕጂ እታ ድፈልጣ ኣነ ቆልዓ እንዳጻሕተረት ሓመድ በዚ ፍርቁ ተፈቲሑ፣ በዚ ሓመድ ተጸይቓ ትመጽእ ዝነበረት ከላግቦ ኣይከኣልኩን። ሕጂ መን እያ ደኣ እዚኣ ኢለያ ሽዑ ኮፍ ምስ ኣበልኩም ኮፍ በሉ ገለ ኢለዮም። ኮፍ ኢሎም ስዒሞሞም። መን ምዃኖም ግን ኣይዝክሮምን ኣለኹ፣ ዋላ ሕጂ ምምጻእ ኣብዩኒ ኣሎ። ስንባደ ኣለኒ። ደሓር ኮፍ ምስ በልና መን እያ ደኣ እዚኣ ኢለያ። ዋይ ኣይፈለጥክያን ዲኺ ናዝሬት ሓፍትኺ ኢላ ሕጂ ኣደይ ትስንብድ። ዋእ ኢለያ፣ እወ። ስቕ ድዝረብ ጠፊኡ ሽዑኡ። ጽንሕ ኢለ ሽዑ፣ ብርኽቲ ኸ ኢለያ። ብርኽቲ ሕጂ ምንኣሳ ንዓኣ እያ ማለት እዩ። ቆልዓ ኣላ፣ እሳ ደኣ ቆልዓ ሒዛ ተሪፋ። ናይ መን ቆልዓ? ሓፍትኺ። ሕጂ እቶም ኩሎም ኣብቲ ስእሊ መጺኦም እንደለዉ መዓት ተጨጭሑ ቆልዑት ኣለዉ ኣይፈለጥኩን። ደሓር ኣብርሀት ጓለይ እስኹም ብሜዳ ትጋደሉ፣ ንሕና ኸኣ ብምውላድ ንጋደል ነይርና ኣሕዋትኪ ኢልኒ ኸኣ ኣቦይ ማለት እዩ። ብኸምዚኣ ኮፍ ኢልና ከመይ ኣለኹም ከመይ ኣለኹም ተባሂሉ ድሕሪኡ ንብዓትና ወዲእና ማለት እዩ። ጸረር ጸረር እያ ኩላ ትብል ደላ። በቃ ከምዚ ኢሎም ጥራይ እዮም ዝጥምቱኒ፣ ተገሪሞም ከኣ እሶም። ደሓር ካብ ኣምሓራይ ዝወለደት ኣላ፣ ወሊዳ ድያ ብርኽቲ? ጠኒሳ ድያ? እቲ ዘይምምጻኣ። መብዛሕትኡ ተጋዳላይ እሳ ነይራ ሕማሙ። ኣብ ኔው ከምዚ ገይሮም፣ እዛ ቅጣው ትብል ድራማ ትዝክራ ትኾና ናይ ባህሊ ውድብ ዝገበርዋ ስለ ዝነበረ፣ ወሊደን ድየን ክጸንሓና ኣሕዋትና? ከምዚ ድዩ? ምሻሎ ንሕና በዚ እንዳተዋጋእናዮም ከምዚ ድየን? እሱ ኢኻ ትሓስብ። ሕጂ ካብ እዚኦም ወታደራት ወሊደን ድየን? እንታይ ደኣ ጥንስቲ ትመስል እዚኣ ኸ? ነታ ሓፍተይ መጽያ ደላ ማለት እዩ። ዋይ ወሪድዋ። እሰን ትምህርተን ገዝአን እየን፣ እሰን ኣየርከባሉን። እሞ ብርኽቲ ኸ? ቆልዓ ሒዛ ሓፍትኺ ሒዛ እያ ተሪፋ። ኣይተመርዓዋን ኣይወለዳን ከኣ። በቃ። ሽዑ በቃ ስድራይ ሽዑ ቀሲነ፣ ስድራይ ኮይኖም ማለት እዩ። ምክንያቱ እቲ ርእስና ክስታይ እዩ፣ በታ ናይ ሳሕል እያ ደላ፣ ከጓነፍ ይኽእል እዩ፣ ዝገለገለ የለኻን፣ ግን ንስኻ በታ ናይ ምግዳል ጥራይ ኢኻ ደለኻ። ተዙሮ ነገር የለን። ከምዚኣ ኢለ ኣብኣ ከለኹ ገዲፈዮም፣ የዕልልዎም ነይሮም እቶም ሰብ መን እዮም ከም ዝብሎ ደለኹ ይዝክሮን እየ፣ እቶም ጋንታና እዮም ክኾኑ። ኣነ በታ መውፅእ ዝበልኩም ማዕፆ ወፅየ፣ ካብ ገሊአን ፈርኔሎ፣ ካብ ገሊአን ሙግዶ፣ ካብ ገሊአን ቡን፣ ስድራ መፅኦም ንባ መንከሽከሽን ቡንን ፈርኔሎን ሃባኒ ኢለ እየ ጀሚረ። ነተን ገዛውቲ። ተን ፊት ደለዋ ገዛውቲ ብኡ፣ በዛ ድብላ ደለኹ ማዕፆ። ፈርኔሎ ምስ ፈሓማ መንቀርቀር ጌራት ሓንቲ መን በቲ ደላይ ጀበና ኣምፅያ፣ ቆልዑት ጌርና ክንሰደልኪ ኢና ኢለን ከዓ ፍንጃልን ገለን ገለን። ሽኮር ኣለና ደሓን ኢለን። ሽኮር ናህና ኣሎ። እቲ ኣቡን ገለ ምስኣ ጨቢጠን ሰዲደናለይ። በቃ ከም ዘቐመጥካስ ሃብነ ኢልካ ትገብር። ሕጂ ክዝክሮ ከለኹ እዩ ዝገርመኒ። ምክንያቱ ዋላ ሓንቲ ቅርሺ ይብልናንሲ ካብቲ ህዝብስ ከምዚ እሱ እዩ ዘብልዓና፣ ዋላ ናጽነት ኮይኑ ከምዚ ሓዳርና ፈሊና ንነብር እውን መስለና ኣይነበረን። መጺና ከምኡ ጌርና ታቡን ኣፍሊሐ ኣስትየዮም። ዕጣን ደለዎ ገለ ኩሉ እየን ኣምጺኤናለይ። ዕጣን እንዳገበርኩ ገለ እንዳገበርኩ ፈርኔሎ መሊኡ ይፈሓም መጺኡ ቡን ኣስትዮም። ሓደ ኣባልና መጽእ በቲ ፍንጃል ውስኽ ኣቢለ ኣቕድሕ ኣቢለ ኣስትየ። በዛ እቲ ሓንቲ ትመጽእ፣ ዋይ ኣቲ ካልኣይቲ እንድያ፣ ኣቲ ሳልሰይቲ እንድያ፣ ቀጢና እንድያ ትብለን እንድያ። ቀጠና ትንውስኸሉ እንድየ ደለኹ። ውቐት ከኣ ኣሎ ብላዕሊ ኣብ ሜዳ ከምኡ ኢና ንገብር ነርና፣ እንዳወሰኽና ኢና ነፍልሕ። ውስኸሉ እንድየ ደለኹ ገለ ብላ፣ ዋይ ደይጨንዎም ስኽሰትዩ እሞ እንድሕር ኣለኪ ደይትቆልውሎም ደኣ ትብለኒ። እንታይ ክገብረሎም? ወሪድና ዜና ረኺብና እምበር እንታይ ንፈልጦ ጨና ወዲ ጨና ደኣ ንሕና። ደሓን እዩ ናይ ተጋዳላይ ኩሉ ኢና ንሰቲ ደሓን፣ ዋላ ደረጃ ድዩ በረካ ዋላ ሕጻብ ይኹን ኢና ንሰትዮ ገለ ኢለ ኣስሒቐዮም። ብኸምዚ ቡና ሰቲና ከባቢ ሰዓት ናይ ንጎ እንድዮም መጺኦም፣ ሰዓት 4 ሰዓት 5 ተመሲሕና ምሳሕ ካበዮም ኣምጺኦም እንድዒ ሰሪሖም ድዮም እንታይ መቸም በሊዕና። ደሓር ናይ ምሸት ሒዞሙኒ፣ በቃ ምስኦም ሕደር እሞ ደሓን ጽባሕ ትመጽእ ተባሂለ ሒዞሙኒ ንመን ሽሙ መጺና። ጠዋውዮም በየንዮም ኣምጺኦሙኒ እንድዒ ኣብዛ ኤምባሲ ኣሜሪካ ደላ ሕጂ ኣብኣ ናይ ቁጽሪ 2 ፌርማታ ነይራ፣ ኤምባሲ ኢትዮጵያ ዝነበረ ቦታ ማለት እዩ። ኣብኣ ኮፍ ንብል። ሕጂ እሶም ንዓይ ከይርሕቀኒ እዮም ድሓስቡ። ኣነ ኸኣ ክንደይ ፈንጢሰ ድመጸኹ። እንታይ ንጽበ ኣለና ብሎም። ቁጽሪ 2። ዋ፣ ክንድዚ እንድሕር ንጉ ኮይና ደይ ንኸይድ፣ ዋይ ነዊሕ እንድዩ እብሉኒ። ነዊሕ ሕጂ ኣይፈልጦን እየ እቲ ቦታ። ነዊሕ እንድዩ ኢሎም ተጸቢና ተጸቢና ምስ ደንጎየት ዓቕለይ ጸይብን ብምስዓም ከኣ ረብሪበ። እቲ ብምልኡ ዝኸይድን ዝመጽን ምስዓም እዚኢትና ቆሲሉ እዩ ሽዑ። ሕጂ ቀጭቀጭ ይደብለኪ በቃ ክስታይ ክትገብሪ ዝተመሊጡ። እወ፣ ኣብዚኣ ማማ ብርሀተይ ክኾልፈኪ ስኒ፣ ዘዝሓለፈ ክስዕመኪ ሲ ናይ ግድን እዩ። ንስድራኺ ጥራይ ኢልኪ ይኮንክን ሜዳ ወሪድኪ፣ ንህዝቢ ኤርትራ ሙሉእ ኢልኪ ኢኺ ሜዳ ወሪድኪ። ስለዚ ሲ ምምጻእክስ ናይ ኩሉ ሰብ ብስራት እዩ። ናይ ብሓቂ እዩ። ሕጂ እቲ ክብሪ እንድዩ። ምክንያቱ ምስ ሚላኖይ ምስ ኮንጎይ እየ ከዓ ዘለኹ፣ ምስ ኣፍሮይ ኩሉ እቲ ወዝ ዋላ ናይ ኣስመራ ወዝ ኣይኮነን። ኣብቲ ግዜ እቲ ዋላ ሲ ን3 ወርሒ ዝኣክል ሲ ዳንኬራን ሆይሆይታን እዩ ነይሩ። ድመፀ ትስዕም፣ ድመፀ ትሓቁፍ፣ ድመፀ ዘለካ ኣውፂኻ ዝህብ እዩ ነይሩ። ግድነት እዩ ሽዑ ኣብቲ ናይ ብሓቂ እቲ ህርፋን እንድዩ። ኣነ እውን ጸሊአዮ እኮ ኣይኮንኩን። እንታይ እዩ ኮይኑ ግን ናህና ምስዓም ኣብዚኣ እያ። ሕጂ እቲ ምዕጉርትና ሓድሽ እዩ። በዓል ጭሕሚ ስዕመካ፣ በብዓይነቱ። ሕጂ እዚ ቆሲሉ፣ ናይ ብሓቂ እዩ ቆሲሉ። እዚ ማኪያ እዩ ገይሩ ናይ ብሓቂ። ሕጂ እሱ ስለ ዝኾነ ኣነ እንደገና ምርኢት ይጽበየና ኣሎ፣ ንምርኢት ኢና ክንከይድ ገለ መለ እምበር ጸሊአዮ ገለ ኣይኮንኩን። ክብረት ሃቦ ኣኽቢርና፣ ኡፍ ኡፍ ኢልና፣ ሰማይ ሰቒልና እምበር እመጻ በቲ ጸንሐ ምሽ ብስግር ዝነበራ እመጻ በብታራት ሓንቲ ክስዕመካ ከላ ሓንቲ ብልዕሊ እያ ትድረብ። እዚኣ በዚ እንዳበለት እዚኣ በዚ። ኩሉ ሰብ እዩ ዝስዕም። ሕጂ ብሰንከይ ከማን ብምልኦም እቶም ስድራ እዮም ዝሰዓሙ። ሕጂ እታ ምስዓም ናህና ግን ኣብዚ ስለ ዝነበረት እዚ ኢትና ኣይፈልጦን እዩ። ሕጂ እንታይ ኮይኑ ልስሉስ ጸኒሑ ክቕለጥ ጀሚሩ እዚ። ብኸምዚኣ ንዑ ናይ በሉ ኢለዮም ከየድና ገዛ ባዚሊን ገለመለ ገይረናለይ። ሽዕኡ ገዛ ምስ ኣተና ከዓ ማይተመናይ ብምልኣ ከዓ ኮበሮ ሒዛ በቲ ወዲ ክስቶ መፂ ኣሎ ኮበሮ ሒዘን ኣብኡ ክፃወታ ፀንሓ። ጓል ብርሃነ መፂ ኣላ ናብኡ መፃ። ኣብዚ ወዲ ክስቶ መፂ ኣሎ ተተሓሒዘን ብኡ ገይረን እቕፅላ። በዚ ሙሉእ ለይቲ ስጋዕ ሰዓት 5 ወጋሕታ ኮፍ ትብል መሊሰን ዲም ትብል ኮበሮ መፃ ንወፃ ኣብታ ክስታይ ኣብታ ካንሸሎ ንስዕስዕ በቃ በቲ ተሓንቀ ክትያ ትስዕሞ ክትያ ገለ መለ ሙሉእ ለይቲ ከምኡ ሓዲርና። እቶም ቆልዑ እቶም ንኣሽቱ ሽዑ ርእዮም ደቂሶም ኣብ መንጎ ከምዚ እንዳበሉ ርእዩ ርእዩ ደቂሶም። ንሕና ስጋዕ ሰዓት 5 ወጋሕታ ዳርጋ እንድዒ 1 ሰዓት ደቂሰ ትኾንኩ ኣይደቀስናን። ከምኡ ኢልና ሓዲርና። ንፅባሒቱ ተመሊሰ ቦታይ መሊሶም ን3 መዓልቲ ሂቦምኒ ከይደ። ኩሉ እቲ ቤተሰብ ኣብቲ ከባቢ ደሎ እቲ ድመፅእ መፂኡ እቲ ክኸዶ ዝኽእል ከይደ። ስለዚ ስድራ ብምልኦም ፀኒሖምኒ። ከምዚ ደቂ 90 ደቂ 100 ደቂ 95 ዝኾኑ ዓባዩ ነቦይ ኣባሓጉኡ ነቦይ ኩሎም ርእየዮም እየ ኣነ። ኩሎም ርእየዮም እየ። እወ ናይ ብሓቂ እዚኣቶም እዮም ሓሊፎም ፀኒሖምን እምበር ዓባየይ ኣርኪበያ ኣባሓጎይ ኣርኪበዮ። መፂኡ ኣባሓጎኺ ኸ? እወ መፂኡ። ተጋዲሉ መፂኡ መፂኡ። ተጋዲሉ ኣብ 99 እዩ ዓሪፉ። ወራር። ሕጂ እወ ምክንያቱ ከምቲ ዝበልኩ ኣነ በኹሪ እንድየ ብኡ ሕሰብኦ እቲ ዕድመ ኣደይ ከዓ በኹሪ እያ። ኣቦይ ድማ በኹሪ እዩ። ስለዚ ንኣሽቱ ስለ ዝኾኑ እሶም ኣባሓጎኦምን ዓባዮምን ንወለደይሲ ነይሮም። ብኣካል ረኺበዮም ፅቡቕ ገይረ ዲር ዲር እንዳበሉ እየ ረኪበዮም ኣነ። ስለዚ እሳቶም እዮም ሓሊፎም እምበር ሓሙሽተ ወሲኾም ኣሕዋት ሓሙሽተ ተወሲኾም ፀኒሖምኒ። ኣይትሓዝለይ ደኣ ክልፈ ከለኹም መብርሀት እምበር ፀገም የለን። ከምቲ ዝበልክናስ ንኣሽቱ ኣሕዋት ተወሊዶም ፀኒሖም ኸዮም እንታይ ተሰሚዕዎም? ሕጂ እስኺ ተጋደልቲ እዮም ክበሃሉ ዝሰምዑ እምበር ሓፍትኹም ትበሃል ኣብርሀት ትበሃል ኣላ እዮም ዝሰምዑ እምበር ኣይፈልጡኹን እዮም። እንተ ንኣሽቱ ኣሕዋትካ ከማን ሓዳሽ ኢኺ። ከምቲ እስኺ ዝጋግኽዮም ንሶም ከ እንታይ ተሰሚዕዎም? እወ፣ ሕጂ እተን ዓበይቲ እቲ ሽም ኣሎ እቲ ወቃሕታት መልክዕ እውን ይፈልጣ እየን። ነተን ክልተ ዋልድ ምንኣሰን ወዲዩ እሱ ሕጂ ወዲ 3 ዓመት ነይሩ ክኸይድ ከለኹ ሕጂ ካብ ሕዝለይ ኣይወርድን እዩ ነይሩ። ዝኾነ ክለኣኽ ከለኹ ሓዚሉ ዝኾነ ምሳይ በቃ ድድሕረይ ስለ ዝነበረ እታ ክኸይድ ከለኹ ንሜዳ ከዓ ምሳይ ስጋዕታ ማዕፆ ወፂኡ ኣብዚኣ ፅናሕ ክመፅእ ኢለ እየ ከይደ። ኣብ ሓንጎሉ እዚኣ ኣይጠፍአትን ነይራ። ኣለህተይ ኣዚኣ ፅናሕ ኢላትኒ ኸይዳ እንዳበለ ዓብዩ። ሕጂ እሱ እቲ መልክዐይ ዋላ ይጥፋኣዮ ኣብርሀት ትበሃል ከም ዝነበረ ትፈልጥ እዩ። ካብኡ ንላዕሊ ዘለዋ ይፈልጡ እዮም። እቲኦም ኣብርሀት ትበሃል ሓፍቲ ከም ዘላቶም ጅዳ ከም ዘላ እዮም ዝፈልጡ። ካብ ጅዳ እንድሕር መፅያስ እንተኮይና ክዳን እንደ የምፃትልና እዮም ኢሎም። ምስ ረኣዩኺ ኸ ሽዑ ምስ ተኣፍሮ ርእስኺ ገለኸ? እሞ ጅዳ ኣላ እንዲኹም ኢልኩምና እንተኮይና ክዳን እንደ የምፃትልና እዚኣ እዮም ሓቲቶም። እንታይ እታ ሕቶ ድሓር እዮም ዝነግሩኒ ንዓይ ኣይክብሉኒ ይኽእሉኒ እዮም ስለ ዘይፈልጡኒ። ጥራይ ስዒመዮም ግን ምልላይ እዮም ስኢነ ጥቓን ጥቓን ስለ ዝኾኑ ከምዚ ደቂ እሞይ ምስኦም መፁ ደቂ ሓወቦይ መፁ ጎረቤት መፅእ ገለ እዚ ኸ መን እዩ? እሱ ከዓ ሓውኺ ምሽ ዓንቶ ስዒመዮ እዚ ከዓ እቲ ሓደ እዩ። ሽዑ ከምኡ ምስ በዝሐ እዩ ቦይ እስኹም ትጋደሉ ንሕና ከዓ ብቆልዑት ንጋደል ነርና ንወልድ ነርና ዝበለኒ ቦይ። ሕጂ ስለ ዘይፈልጡ ንሶም እቲ ናይ ቆልዓ ነገር ወፃኢ እንድሕር ከይዳ ክዳን ክተምፃሎም ቸኮላታ ክተምፃሎም። ምክንያቱ ነቲ ናይ ፀላኢ ክስታይ ከየብል ምእንቲ ከይዛረቡ እተን ዓበይቲ ፈሊጠን ስለ ዘለዋ ደሓን እዩ። እሶም ግን ንኣሽቱ ስለ ዝኾኑ ሓፍትኹም ኣላትኩም እኳ ከምዚ ገለ ብደገ እዩ ዝውረ እቲ ወረ ወይ በቲ ደርፊ ምስ ተደርፈ እዩ ዝመፅእ። ምክንያቱ ኣብቲ መወዳእታስ ዋላ ሽምና ክፅዋዕ ጀሚሩ ነይሩ ብደርፊ ቀደም ኣብኣ ኣይበሃልን። ክሓተኪ ሕጂ ስድራኺ ዝፈልጡ ዶ ነይሮም ክትኣትዉ ከለኺ ከም ዝደርፍ? ናፅነት ክትኣትዉ ከለኽስ ደራፊት ኮንካ ከም ዝኣትኺ ዝፈልጡ ነይሮም? እወ። ደርፊ ክሰምዕዎ ነይሮም? ገሊኡ ካብቲ ደርፈይ ናተይ ምዃኑ ዝፈልጥዎ ነይሩ። እቲ ገሊኡ ግን እደርፍዎ ናተይ ምዃኑ ይፈልጥዎን እዮም። ሕጂ እቶም ቆልዑ ከምኡ ወረ ክሰምዑ ከለዉ እወ እንድሕር ኢሎሞም ከይእሰሩ ስለ ዝፈርሑ ጅዳ እያ ደላ ኣብልዎም። እሞ ይትመፅእ እንድያ ክትመፅእ እያ ሓደ መዓልቲ። ስለዚ ምስ መፃኹ እሶም ዝፅበዩ ዘለዉ ዋላ ኣፍሮኹን ዋላ ገለ እታ ጅዳ ቸኮላታን ደላ ክዳንን ክትመፅእ እዮም ዝፅበዩ ነይሮም። ከምኡ ተባሂሉ ዳሕራይ እንታይ ይብል ሓደ ካብዞም የለን ሕጂ ብሂወት ሓወይ ንእሽተይ ካብቶም ድሕሪት ተወልዱ መጀመርታ ሓትነይ እያ ኣትያ ምዕባየይ ንዓይ ማለት እዩ ብዕድመ ሓትነይ ኣትያ ረኺባቶም ካብቶም መጀመርታ ኣኮይ ከዓ ኣትዩ ረኺብዎ። ሕጂ እቲ ሓትነይ ወዲ ወንጫር ኖርማል እዩ። እቲ ሓትነይ ግን ጓል ኮይና ከምተን ኣሕዋተይ ተመሽጠን ቢጎዲኒ ዝገብራ ገለገለ እዮም ዝፈልጡ እቶም ቆልዑ። እሳ ወንጫር ስለ ዝመፀቶም ተጋደልቲ ከዓ ክኣትዉ ከለዉ በቲ መኪና ከምቲ ዓንቶ ዝበልክዎ ተዝሮም ስለ ዝነበረት ኣብ ኣስመራ ይርኢ ምሽ እንዳጎየ መፅእ። ለለናይ ከምታ ናይ እንዳባሓጎይ ወንጫይ መፅያ ኣላ። ምክንያቱ እታ ሓትንኡ ርእይዋ ደሎ ወንጫር እያ ንዕኡ፣ እቲ ዝተመሸጠት ወይ ተቆነነት ጓል እዩ ድፈልጥ። ከምታ ናይ እንዳባሓጎይ ወንጫይ መፅያ ኣላ ብላ ሽዑ ወፅየን ስዕማ ዕልል ብላ ገለ ከኣሳተን ከምኡታት ነይሩ። ሕጂ ኣነ ከዓ ካልኣይቲ ወንጫር መፅየዮም ማለት እዩ። ድግም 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 ሄይ ነዛ ዓወት ድግም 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 ነዛ ዓወት ድግም። እዚ ደስ ዝብል ዛንታ እዩ። እዚ ዛንታ እዚ ድማ ናይ ነፍሲ ወከፍ ኤርትራዊ ክጋደል ዝወፀ፣ ናይ ነፍሲ ወከፍ ከጋድል ውላዱ ዝፅበ ዝነበረ ዛንታ እዩ። ኣነ እዚስ ብንባብ፣ ሓቂ ዘረባ ብንባብ ጥራይ እየ ትፈልጦ ነይረ። እዚ ዋላ ጥብቕ ኢልካ ከምዚ ዋላ ባባ ማማ ይንገሩኻ፣ ግን ማዕረ ክንድዚ ዲቴይል ኣትየስ ኣይፈልጦን እየ ነይረ። ሕጂ ዋላ ንስኽስ ንኣብነት ኣብ መፅሓፍ ጉራጉራ ትበሃል ሲ ከምኡ ኣደይ በረኽቲ ዝበሃላ ካራክተር ንውላደን ብልክዕ ገሊፅዎ። ኣብቲ ከበሮ ክስማዕ ከሎ ትጎያ ትኸይድ ተሓንቃ ትስዕማ፣ ግን ካብ ብዛዕባ ውላዳ ከዓ ሕጂ ዶ ትመፀኒ፣ ሕጂ ዶ ገዛ ይትከል፣ ሕጂ ዶ ገለ እዩ ነይሩ። እዚ ዛንታ ከዓ ብኣካል ከምዚ ኢልና ሰሚዕና ኣብኡ ዘለና ኮይኑ ይስማዓና ብምፅንሑ፣ ኣዝዩ ደስ ዘብል ዛንታ እዩ። ካልእ መዓልቲ ድማ ኣዝዩ ብስፍሕ ዝበለ ድማ ከነዕልል ድማ ኣነ ደስ ይብለኒ ማለት እዩ። እንሻላ ንእሽተይ ዝረሳዕኽዋ ብኣ ግን ስምዒት ናይ ተጋዳላይ፣ ምክንያቱ እተሓዋውሰኒ እንዲ ደሎ፣ ብቐጥታ ከዓ ብዛዕባ እዚኣ ትምልከት ከዓ ተሓቲተ ኣይፈልጥን። ኣብዚ 30 ዓመት፣ 32 ዓመት፣ ልዕሊ 100 ክኸውን ቃለ መሕትት ገይረ እየ። ብዛዕባ እዚኣ ርእስቲ እዚኣ ግን መፂኡ ስለ ዘይፈልጥ፣ ኣልዒለያ እውን ስለ ዘይፈልጥ ኣነ ይተሓዋወሰኒ ኣሎ። ሓንቲ ግን እንታይ ነይራ? እታ ናፅነት ምስ ኮነት፣ እታ ዓንተወይ ዝረሳዕኽዋ ኣስመራ ተታሒዛ ምስ ተባህለ ዋላ ኣብዚ ስግድ ዘበለኒ፣ እትዮም ዝተሰውኡ ሲ እንታይ ኢና ክንብል ሕጂ ኸይድና? ኣብኡ መፂኡ ወላዲ ብገለ ምኽንያት ሓፋሽ ውድባት ኮይኖም ድዮም፣ ዋላ እቲ ከበሳ ምስ መጻኻ ከተርኢ ድዮም? ኩስቶ ድበሃል ዶ ትፈልጡ? ኩስቶ ክብሉኻ ብሳሕል ተመጺኻ ባርካ ኣሎ፣ ብባርካ ተመጺኻ ሳሕል ኣሎ፣ እንድሕር ካብ ክልቲኡ ደይኮንካ ደንከል ኣሎ ኢኻ ትብል። ሕጂ ተወዲኡ ኣስመራ ኣቲና እንታይ ኢና ክንብሎም? ኣነ ካብቶም መቕርበይ ኣለዉ ብንጹር ዝፈልጦም ስውኣት፣ ብዓቢኡ እቲ ኩሉ ስውእ እውን ኣሎ። ገዛ ከፈተ እዩ፣ ዋላ ጎረባብቲ ክሓቱን እዮም፣ ቤተሰብ ክሓትን፣ እንታይ ኢና ክንብል? እሱ እዩ እቲ ዝሰገደና ከዓ። ምክንያቱ ከምቲ ዓንቶ ይበልክዮም በለፅ ኮይኑ እውን ዝስምዓካ። ሕጂ ትቕድም ምስዋእ ይበለፅ ነይሩ፣ ዳሕራይ ግን ምትራፍ ይበለፅ ኮይኑ። ምክንያቱ ተሪፍና ንሕና፣ እሶም ሓሊፎም፣ ናፅነት ርኢና ንሕና። እንታይ ኢና ክንብል ብዛዕባ እዞም ስውኣት እዚኦም? ንስድራስ እንታይ እዩ ክኸውን? እቲ ዝኸበደ፣ እቲ ዘጨንቐና፣ ካብቲ ምሕጓስ ናይ ስድራና ብዛዕባ እዚ እንታይ ኢና ክንብል? ከመይ ጌርና ኢና ክንሕሱ ሕጂ? ስጋዕ እቲ ውድብ፣ ውድብ እዩ ሽዑ መንግስቲ ኣይኮነን፣ እቲ ውድብ ስጋዕ ዝብሎሲ እንታይ ክንብል ንኽእል? እቲ ዝኸበደና ነገር እዚ ነይሩ። ስለዚ ኣቲና ደድሕርታ ምስዓም ኩስተኸ እያ ትመፅእ። ሓወባኻ ትሕተት ተሰዊኡ እዩ። ወዲ ሓወባኻ ትሕተት ተሰዊኡ እዩ። ሓትነኻ ትሕተት ተሰዊኣ እያ። ኣሞኻ ትሕተት፣ ጎረቤትካ ትሕተት። ኩሎም የለውን። ካብ ብሱል ጥራይ ኢኻ ወፂኻ ዘለኻ እስኻ። ስለዚ ሎሚ ባርካ ኣሎ እንድሕር ኢልካ ፅባሕ ሳሕል ኣሎ ከይትብል ምእንቲ ሕሶትካ ኣይድገምን እዩ። ክትቀያይሮ ኢኻ። እንታይ ክብል ኣለኒ? እቲ ዝኸበደ ጭንቀትና እዚ እዩ ነይሩ። ናይ ብሓቂ ከቢድ ጭንቀት። ገሊኦምስ እንዳኣተና ኣብዚ ዝተሰውኡ እዮም ነይሮም። ዓዲ ኣበይቶ፣ እምባ ደርሆ፣ ኣብ ውሽጢ እዚ ከባቢ እንዳ ኣምና ኣረጋዊ ገለ እዩ። እንታይ ኢኻ ክትብል? ዕብስ ምስ በልካ ኣብዚ ኢድካሲ ከተውፅኦ ኣይትኽእልን ኢኻ። ኣብዚ ደሎስ ዓሊሉ ምስ ቢሖቓ ትውፃእ፣ ብደይ ነፀላ ትውፃእ፣ በበይኑ ሸበጥ ገይራ፣ በበይኑ ካልሲ ገይሩ ወፂኡ ሰብ። ንሕና ከምኡ ክንከውን ኣይከኣልናን ሽዑ። ናይ ሙሉእ ተጋዳላይ እዩ እዚ። ብሙሉእ ተጋዳላይሲ እንታይ እየ ክብል ብዛዕባ እዞም ስውኣት? ኣርባዕተ ኣሕዋቱ ዝቐበረ፣ ኣቦኡ ዝቐበረ፣ ኣዲኡ፣ ኣቦን ወድን እኮ እዮም ተሰዊኦም ንቐደም፣ ሕጂ ኣቦን ወድን ዝቕፅሉ ዘለዉ። ውሉድ ወላዲኡ ተተኻኺኡ መስዋእቲ ናህና። ስለዚ ዜርና ዜርና ሳላቶም ስውኣት እንዲ ኩሉ እዚ ብርሃን እዚ ንረኽቦ ዘለና ንዘለኣለም ዝዘከሩ ይኽበሩ። እሱ እዩ እቲ ዝኸብደና ነይሩ። ኣብቲ ሓጎስ ከም ድላይካ ዘይትዕንድር፣ በቃ ከም እምኒ ንቕፅ ኢኻ ትብል። ከቢድ ነይሩ እሱ። እቲ ሓሶት ከዓ ስለ ዘይድገም ባርካሎ ጥራይ ዶ ትሕሸኒ፣ ደንከል ዶ ትሕሸኒ ኢኻ ትመርፅ። ከተርሕቆ ምእንቲ እቲ ክስታይ። ክመፁ እዮም፣ ምስ ስንኩላን ኣለዉ ከዓ ትብል መሊስካ። ስንኩላን ምስ ኣተዉ ከዓ ኖ፣ ኖ፣ ሱዳን ዘለዉ እኮ ኣለዉ፣ እቶም ህስይ ዝበሉ ከዓ ኣለዉ። ምክንያቱ ኣይናትካን እዩ፣ እስኻ ኣይምልከተካን እዩ ክትብሎ ይብልካን። እቲ ክብሎ ዘለዎ ብዓቢኡ ስለ ዘሎ፣ ነዚ ክንሕሉ፣ እቲ ሰብ እውን ዘይመለስናሉ ክጭነቕ፣ እቲ ኣዝዩ ዝኸበደ ነይሩ። ስለዚ ዜርና ዜርና ኣብ ኩሉ ነገር ኣብዚ ጽሊሎምና ዘለዉ እሶም ስለ ዝኾኑ እቶም ስውኣት። ልዕሊ ስውኣት ከኣ እዞም ኣብ ዓረብያ በልዮም ዘለዉ ከኣ ኣለዉ። እታ ናጽነት ዋላ መጺኦም ዘይረኣይዋ እታ ጽርግያ እታ ደገ ኣብ ዓራት ዘለዉ ከኣ ኣለዉና። ክብርን ሞጎስን ንዕኦም ይኹን። እቲ ህሉው እውን ፍርቂ እዩ። ተባጃጅሉ ከምዚ ሒዝካ ዝቐደድካዮ ከምኡ ስጋዕ ሕጂ ዝነብሩ ኣለዉ። እቲ ሓቦ እቲ ክነብር እየ እቲ ክገብር እየ ስለ ዘሎ እንድዩ። ደቅና ከኣ ንኸምኡ ተዓደሉ፣ ነዚ ሕዝዎ። እዚ እንድሕር ሒዝና ዓድና ኩሉ ግዜ ኣላ። ስለዚ ሕጂ ከኣ ቀሪብና ኢና። ንደገ ኣይኮናን ክንሃድም፣ ንዓድና ኢና ንሃድም። ኣነ ከምኣ እየ ድብል፣ ንዓደይ እየ ድሃድም እየ ድብል። ኣብ ዝኾነ ገለ ምጥርጣር ገለ ምሸ ርኢ ሰብ ኣነ ንዓደይ እየ ድሃድም። ስለዚ ኤርትራ ሕጂ እቲ ዝበርሀ፣ ምኽንያቱ እንታይ ይብል ኣነ ዓንተወይ ጓለይ እንታይ ትብሊ ነርኪ? ክገብሮ እየ ዝበለሲ ክትገብሮ ከም ትኽእል ርኤ ኢልኪ። ብርግጽ ክገብሮ ዝኽእል ገብር። እንታይ እየ ድብል ነይረ? ሓንቲ ጭርሖ ነይራትኒ። እቲ ሓደ ማዕጾ ይዕጸወኒ፣ ካልኣይቲ ማዕጾ ከፍት፣ ካልኣይ ይዕጸወኒ፣ ሳልሳይ ማዕጾ ከፍት። እሱ ስለ ዝኾነ እየ ከኣ ኣብዚኣ በጺሐ ዘለኹ። ስለዚ እንታይ ይብል ነይረ? ኣብ ርሑቕ ዘሎ ጻጸ ይረኣየኒ ኣሎ። በብናትኩም ክትንትንዋ ትኽእሉ ኢኹም። ኣብ ርሑቕ ዘሎ ጻጸ ኣይትርእዮን ኢኻ፣ ኣብዚ ዘሎ ከማን ጻጸ ኣይረኣን እዩ። ካብቲ ልሙድ ሰብ ዝብሎ ግን ኣነ ውጽእ ዝበልኩ እየ። ኩሉ ኣሰራርሓይ ኣካይዳይ ከምኡ ስለ ዝኾነ ኣብ ርሑቕ ዘሎ ጻጸ ይረኣየኒ ኣሎ። ሃብታም ምሽ ገብረካ ሰብ ኣርቲስት ሲ ብሕጂ ይፍጠረልና። ኩሉ ኣርቲስት ናይ ዓድና ዜሮ እዩ፣ ዋላ ሓንቲ ይብሉን። ጥራይ ነቲ ዝና እቲ ህዝቢ ኣኽቢርዎ ስለ ዘሎ ነቲ ክብሪ ክሕሉ ክዳኑ ጽሩይ ይኸይድ። ኣብ ውሽጡ እንታይ እዩ ግን ባዕሉ ፈልጦ። ስለዚ ሃብታም እዩ ዝገብረካ ሰብ። ተመስገን ከኣ እንቋዕ ድኻ ይበለካ። ጥዕና እንድሕር ኣለካ ሃብቲ እዩ። ስለዚ ኣብ ርሑቕ ዘሎ ጻጸ ረኣየኒ ኣሎ ክብል ከሎ ከኣ ባና እዩ ማለት እዩ። እቲ ብርሑቕ ዘሎ ጻጸ ዝረኣየኒ ከኣ በጺሐዮ። እቲ ሓደ ተዓጽወ ናብቲ ሓደ፣ እቲ ሓደ ተተዓጽወ ናብቲ ሓደ። ከምቲ ዓንተወይ ዝበልክንኦ ብደርፊ ትዕጸወካ ናብ ጨጉሪ ትኸይድ፣ ጨጉሪ ትገብር ናብ ዋጣ ትኸይድ። ድኳነይ ከኣ ገይረ። እታ ኣብ ርሑቕ ዝነበረት ጻጸስ መጽያ። ኣብርሀት ብርሃነ ቡቲክ ትበሃል ገይረ። ስለዚ ራኢና ኣብዚ ኣይንርኤ። ኣብቲ ኔው ኣብ ማዕዶስ ኣሎ ንዓና ድኸውን ክንበጽሖ ዘለና። ነዞም ናይ ሕጂ መንእሰያት ሓጺር ኣይንሕሰብ። ስለዚ ዓድና ከኣ ሕጂ ሃገርና ብዓቢኡ ብሩህ ነገር እቲ ብርሑቕ ዘሎ ጻጸ ኣነ ዝሪኦ ዝነበርኩ ንዓይ መጺኡለይ ኣሎ። ብዓቢኡ ከኣ ብሃገር ደረጃ ከኣ ሕጂ ይመጸልና ስለ ዘሎ ክንሪኦ ኢና። ዕድመን ጥዕናን ሃበና። ንዓደይ እየ ዝሃድም ትብል ኣርእስቲ ገይረ ኣለኹ። ብደርፊ ጌርና ክንሰርሓ በዚ ኣጋጣሚ ስራሕ ሂበኩም ኣለኹ ንዓኹም። ዜማ ባዕለይ ድየ ክገብራ፣ ንስኹም ዲኹም ትገብሩዋ? እታ ኣርእስቲ ጀሚረያ ኣለኹ። ተቐላጢፍና እዚኣ ጌርና፣ ምኽንያቱ ናብ ኤርትራ እዩ ዝመጽእ ሰብ እምበር ካብ ኤርትራ ሰብ ኣይከይድን እዩ። ንርእየን ኣለና፣ እዘን ዝኸድወን ደቅናስ እንታይ ኮይነን ንርእየን ኣለና፣ እመጹና ኣለዉ መሊሶም። ስለዚ ኩሉ ግዜ ከምኡ እየ ድብል ነይረ። ኣነ ኣብ ገለ ገለ ሰብ ምሽ ከምዚ ካልእ ዘረባታት ገለ ከምጽእ ከሎ፣ ኣለኺ ዲኺ ኣብዚ ዓዲ ብለኒ። ዋላ ኣብዚ ዓዲ ከም ዘለኹ ዘይፈልጥ ኣሎ፣ ኣብዚ ኣስመራ ዘሎ ሰብ። እወ ኣለኹ። ወጻኢ ትነብሪ እንድዩ ድመስለኒ። ዋ ኣነ ንዓደይ እየ ድሃድም፣ እንታይ ክገብር ወጻኢ? እወ፣ ንዓደይ እየ ድሃድም። ካብ ቀደም እየ ከምኡ ድብል ነይረ። ምኽንያቱ ንምንታይ ኢለ ንእስነተይ ኣጥፊኤ ኣነ ናበይ ክኸይድ ሕጂ? እቲ ክሰርሓሉ ዝግብኣኒ እኮ ክገብር እየ ስለ ዝበልኩ እየ እምበር፣ ሕጂ እኮ ኣነ ጓል 60 ዓመት ኮይነ። ግን ኣለኹ ጌና፣ ምሳኽን እየ ክጎይ። ስለዚ ንዓደይ እየ ድሃድም እንዳበልኩ እየ 32 ዓመት ጸኒሐዮ። ጉበኤን ልዕሊ ጉበኤን ገይረ ኣነ ብድላየ ክነብር እኽእል ነይረ፣ ተጣይሰ እየ። ግን ደሰኮም ንሕድሩ ኣሎ ዘቐዲመ ክብሎ ዝጸናሕኩ። በታ ዓቕመይ ተን ኣነ ክገብረን ዝኽእል ኣብርሀት ንኤርትራ እንታይ ክትገብረላ ትኽእል ንዐን ክገብር ኢለ እየ ኣነ ኮፍ ኢለ። እምበር ኣብ ድላየ ከይደ ዝኾነ ስራሕ ሰሪሐ ኣለኒ ተውህቦታት ብዙሕ ኣለኒ ዘይተበርበረ። እቲ ዘውጻኽዎ ኣውጽኤዮ ኣለኹ። ዝተደጎለ ከኣ ኣሎ። በርባሪ ይፍጠረሉ። ስለዚ ንኤርትራ ዘን ተሪፈናን ዘለዋ እውን ክገብረላ ምእንትሲ ዕድመን ጥዕናን ሃበኒ፣ ሰዓባኒ። ዝኾነ ክትሓታኒ ትኽእላ ነገር ዋላ ኣብታ ድኳነይ መጺኽን ዝኾነ ነገር ክበሃል ዘለዎ ክግበር ዘለዎ እንታይ ኣሎ ሕተቱኒ ኩልኹም መንእሰያት ክምልስ ድልውቲ እየ በቲ ዓቕመይ። ስለዚ ናባና እዩ ክመጽእ ሰብ እሞ ኣነ ኸኣ ንዓደይ እየ ድሃድም ደገ ኣይከይድን እየ። እቲ ቦሎኛ ርእየ እንድየ ቀደም ዝተረፍ ተድኸውን ኣብኡ ምተረፍኩ። ድሕሪኡ ክንደይ ግዜ ደገ ከይደ ኣብኡ ምተረፍኩ። ብፕራይቨት ተዓዲመ ከይደ ኣብኡ ምተረፍኩ። ብሃገር ደረጃ እኮ እየ ተዓዲመ ድኸይድ ኣነ ብውልቂ ኣይኮነን። መንግስቲ ኖርወይ ዓዲምኒ ኸይድ፣ መንግስቲ ኣሜሪካ ዓዲምኒ ኸይድ። ክነብረሉ ዝኽእል ብዙሕ ቦታታት ነይሩ። ኣይደልን ግን ዓደይ ዓደይ ንዓይ እንታይ ይኾነኒ? ንመን ኢለ ኣነ ጠፊኤ? ንመን ኢለ ንእስነተይ ኣብልየ? ስለዚ ንዓደይ እየ ድሃድም። ናይ ዝሓለፈኒ ኸኣ ክንእሰላ እየ ንኤርትራ መሊሰ ክሰርሓላ። ኒሕ ንግበር፣ እዞም ደቅና ኸኣ እዚ ኒሕ ዝውሰድዎ ወድኹም ጓልኩም እሞ ኣብ ትደልይዎ ክትበጽሑ ኢኹም። ኣሎ ኣብቲ ርሑቕ ይረኣየኒ ኣሎ ባና ጥራይ ይብሉ። ስለዚ ክመጽእ እዮም። ሓራይ ማማ ኣብረት፣ እዚ ክትነግርና ጸናሕኪ ብጣዕሚ መሳጢ ዛንታ እዩ። ከምዚ ኸማኺ እዚ ክትነግረ ጸናሕኪ ማዕረ ክንደይ ግሉጽነት ከም ዘለኪ ርኢናዮ ኢና ማለተይሲ። I don't know፣ ማራ ዕድለኛታት ኢና ኮፍ ኢልና ብሪከርድ ድኾነ ደይኮነስ ኮፍ ኢልና ንሰምዖ ምህላውና። ምኽንያቱ ዛንታስ ካባና ተጸቢቑ ዝዓቢ ዛንታ እዩ ዘሎ። ብጣዕሚ ኢና ነመስግነኪ ንሕና። ኣለይ። ዕድመን ጥዕናን ሃብክን ከኣ ንዓኽን። ኣሜን። ኣዝዩ ከም ዝትብሎ ዘላ ናርዲ እዩ። ናይ ነብሲ ወከፍ ዛንታ ድማ ንዓና ብምልእናስ መወከሲ ክኾነና ስለ ዝኽእል ዝያዳ ክቕጽል ናብ ውሉድ ወለዶ ክሰጋገር ንስኹም ኣለኹም ናባና ንሕና ንዝመፁ ደቅና ዘለዉ ክነውርሶም ግዴታና ስለ ዝኾነ ድማ ኣዝዩ ደስ ዝብል ኣዝዩ ክፉት ዝኾነ ካብቲ ተጸቢናዮ ዝጸናሕና ንላዕሊ ኮይንኪ ስለ ዝጸናሕክና ኣዚና ነመስግነኪ። ካብ ኩሉ ናብዚ መደብና ዓዲምናኪ ብምቕሉልነት ምምጻእኪ ቀዳማይ ብጣዕሚ እየ ደመስግነኪ። ካልኣይ እቲ ታሪኽ ብዘይ ሕብእ ሕብእ ኩሉ ነገር ከምዚ ናርዲ ዝበለቶ ካባና ጽቡቕ ገይሩ ዝዓቢ ናይ 32 ዓመት ታሪኽ ኢኺ ክትነግርና ጸኒሕኪ። ስለ ኩሉ ነገር ብጣዕሚ ኢና ነመስግነኪ። ርሑስ በዓል ናጽነት ንዓኺ ንስድራ ቤትክን። ሕጂ ናይ ዮሃና መልእኽቲ ከተመሓላልፊ። መጀመርታ በታ ዓቕመይ ነዛ ንእሽተይ ደላትኒ ፍልጠት ድዩ ንበሎ ወይ ዝሓለፍክዎ ተመክሮ ንኽገልጽ ብኸምዚ ክብድ ዝበለ ዕብይ ዝበለ ደረጃ ጸዊዕኹም ከተዘራርቡኒ ምኽኣልኩም እሞ ኸኣ ከምዛ ደጋጊመ ድብላ ደለኹ ኸኣ ኤርትራሲ ኣብቲ ናይ መወዳእታ ደረጃ ልክዕ ከምታ ናጽነት ዝመጸትላ ሓጎስ ልክዕ ከምኣ ዓይነት ደረጃ ንበጽሕ ደለና። ናብ ትንሳኤና ማለት እዩ። ብዙሕ ነገር እንድዩ መንጎ ኮላሊፍና። ልክዕ ኣብዛ ዕለት እዚኣ ነዛ ዕድመ እዚኣ ምርካበይ ናይ ብሓቂ ብልቢ ድኳን ዓጽየ እየ መጽየ። ምኽንያቱ ታሪኽ እዩ ዝዓቢ ካብኡ ናይ ሓደ መዓልቲ ድሸጦ ድላዩ ይኹን። ስለዚ እቲ ዝዓበየ ታሪኽ እንድዩ በታ ንእሽተይ ዓቕመይ ኣነ ኣለኹ ክብለልኩም እየ ኢለ ነቶም ህሉዋትን ስዉኣትን ወኪለ ኣብዛ ዕለት እዚኣ ምርካበይ ክብረት ሃብኩም። እቲ ዝዓበየ ቻነል እዩ እዚ ከም ዝፈልጦ ኣነ ኣብ ዩቱብ ይርኤ እዚ ናትኩም ቻነል ናይ ብሓቂ ዓብዪ ቻነል እዩ። ስለዚ ዕድለኛ እየ ኣብዚኣ ምስታፈይ። መጀመርታ ንዓኻትኩም እዩ እቲ ዮሃና ንኩልኹም ሰኣልትኹም ኣቕረብትኹም ኣዳለውቲ ብምልኦኹም ኣብዚ ዘለኹም ምስ ስድራ ቤትኩም እንቋዕ ናብዚ ክቡር በዓል ኣብጽሓኩም። ንዓይ ከኣ ክብረት ሃበለይ እቲ ዝዓበየ ዕድመ ማለት እዩ። ብዙሕ ግዜ ዕደም እየ ብተፈላለየ እቲ ዝዓበየ እዛ ዕለት እዚኣ ከኣ ፍልይቲ ኮይና ስለ ዘላ እዛ ናይ 32 ዓመትሲ ምዕባይ ምዕባይ ክንዓኽን ማለት እዩ ዝንዕልሎ ዝጸናሕና ልዕሊኡ ከማን ክኸውን ሳልሳይ ወለዶ እዩ ማለት እዩ። ናይ ብሓቂ እየ ተሓጒሰ። ስለዚ ዮሃና ንመላእ ህዝቢ ኤርትራ ነቶም ጸኒዖም ዘጽንዑና ኣብ ግንባር ኣብ ጸሓይ ንፋስን ኣብ ቁርን ዘለዉ መጋድልተይ መተዓብይተይ ምሳይ ዝነበሩ ጌና ሓመዶም ዘየራገፉ ስጋዕ ሕጂ ኣብኡ ዘለዉ ኣነ ካብኡ ብተዛማዲ ኣብ ዝሓሸ ቦታ ኣለኹ። ነቶም ስንኩላን ኮይኖም ኣብ ዓራቶም ኣብ ዓረቢኦም ዘለዉ ንብምሉኡ ዮሃና ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ደሎ ዓመተ ሰላምን ዓመተ ራህዋን ርሑስ በዓል ናጽነት ዝኸበረን ዝዓበየን ዝዓዘዘን ናጽነት ክኾነልና ህንጻታትና ጀሚሩ ኩሉ ነገርና ጀሚሩ ሰብ ናብ ስርሑ ናብ ናብርኡ ዝወፈረ ክምለስ ኩሉ ነገር ክሰልጠና ተስፋ ገብር። ክሰልጥ እዩ ከዓ ናይ ብሓቂ ክኸውን እዩ። ክብረት ሃበለይ ዮሃና ንቤተሰበይ ኩሎም ስድራይ ኣብ ውሽጥን ኣብ ወጻእን ዘለዉ ቤተሰብ ብምሉኡ ብሓፈሻ ኣድናቒየ ከዓ ህዝቢ ኤርትራ ከዓ ነዚ ንኽብልን በቲ ጥበብ ድዩ በቲ ናይ ድምፂ ኹን በቲ ናይ ኢደ ጥበብ ኹን ንኹሉ ኣጆኹ ዝብለኒ ከዓ ንዓኹም ሒዘ ሕጂ እውን ክብገስ እየ። ስለዚ ኣብ ጎነይ ኩኑ ከም ቀደምኩም ኣለኹ ከዓ በቲ ዓቕመይ እታ ክኽእላ ዝኽእል ክገብር እየ ኣለኹ። ነቶም ጠፊኦ ክትብሉኒ ክመጽእ እየ ኢንሻላ። በስራት ካብ ኦሊቪያ ቤት መሸጣ ሰብ ሰርሖ ጸጉሪ ርእሲ ደቂ ኣንስትዮ ዱባይ። ኣየንኡ ትመርጻ? ዮሃና ዋው ከምሕረላ። ኣሸንዳ ኣቤት ኣቤት ቁንጅና። ሻውል ግርማ ሞገስ ዝብልኹም ከምዚ እዩ። ሓረግ ኦ እምበር ሓረግ ሓረገ ወይኒ። ሸዊት ሓቂ ብሓቂ ሸዊት ለብዘበን ክረምቲ። ቢሻ ኣኦ ካብ ውርቅናጥን ማዕዶ ኾን ይህልዎ። ኣልባሶ ዘኪሬ ተቖነንዮ ኣልባሶ ዘመን ክንምለሶ። ልዋም ልዋም ይግበረልና። ወድሓንክን ኣድራሻና ድሕሪ ህንጻ ዓባስ ከባቢ ጎልድ ሹ፣ ቁጽሪ ገዛ 08፣ ቁጽሪ ስልኪ 0097 15 28 53 95 03 ወይ 0097 15 28 67 68 21። ኦሊቪያ ቤት መሸጣ ኣርቲፊሻል ጸጉሪ ርእሲ ደቂ ኣንስትዮ። ብደሓን ምጻእ። በዚ ኣጋጣሚ መደብና ኣይረሳዕናን፣ ኣብ ህድሞና ጊፍትስ ኢና ዘለና። እቲ ዕላል፣ እቲ ታሪኽ ስለ ዝመቀረና ናብ ካልእ ነገር ኣይከድናን። ኣጆኹም ኣለና ኣብ መደብና። ነናትና ጊፍት ኣለና መስለኒ። ኣለና። ማማ ኣብርሀት ነናትና ጊፍት ኣለዋና ብምኽንያት በዓል ናጽነት። ክብረት ሃበለይ። ክንበኪ ኢና። ኣነ ደሞ ክጅምር? ጀምሪ። እዚኣ ስለቲ ዘይውዳእን ምቁርን ጥዑም ዝኾነ ዛንታኺ፣ እዚኣ ብሽም ህድሞና ነባሪት ጊፍት ናይ በዓል ናጽነት። ክብረት ሃበለይ። እወ። ጥዑም ዛንታኺ፣ ጥዕምቲ ዋይን። ክብረት ሃበለይ። እሺ፣ እታ ካልኣይቲ ጊፍትና ድማ ሕጂ ኣብዚ ኣየላን፣ መታን ኣብቲ ቦታ ወሲድና ኢና ከነዕቅነኪ። ከመይ ዝበለ ወለለል ትብልሉ ዙርያ ኢና ብዓቐንኪ ብዝደለኽዮ ዲዛይን ዝስፍየልኪ። ካልኣይቲ ዙርያ ድማ ጊፍት ኣላትኪ ማለት እዩ። ክብረት ሃበለይ። ኣብ HD ፋሽን ኬድኪ ኢኺ ድማ ሒዝናኪ ከይድና ኢና ድማ ኣብኣ ኢኺ ከዓ ክትወስድያ ጊፍትኺ ማለት እዩ። ጌና ኣይተወደአን ኣሎ። ንመጀመርታ ግዜ። ናይ ብሓቂ? ካልኣይ ግዜ ተወሊደ ጥራይ እየ ክብል። ካሊእ ዝግባኣኪ፣ ምስቲ ዝገበርክዮ ኣበርክቶ ናይ ነፍሲ ወከፍ ኤርትራዊ እጃም እዩ። እዚ ድማ ናይ ነፍሲ ወከፍ ሓላፍነት እዩ። እዚ ዝምጥነኪ ኮይኑ ዘይኮነ እዚ፣ ገለ እስከ ብዓቕምና ክነበርክት ኢልና ምስ ህድሞና ነባሪት ቻነል ዝተገብረ ጊፍትታት እዩ እዚ። ክንዲ ብዙሕ ረኣዮ። ክቡር ኣኽብረካ መጠን ነብሱ እንድዩ። ንመጀመርታ ግዜ ከምዚ ዓይነት ርእየ ኣይፈልጥን እየ። ኣብ ደገ ይሓይሽ ቁሩብ ብገለ ተዓዲምካ ኣብ ትኸደሉ ግብረ መልሲ ትርኢ ኢኻ። ስለዚ እሞ ኣነሲ መሊሱ ይደፍኣካ ማለት እዩ። ክገብርስ እምበኣር እኽእል እየ፣ እምበኣር ኣብ ልቢ ሰብ ኣለኹ ኢኻ ትብል። ምኽንያቱ ህያብ ምዝካር እዩ፣ ዓብን ንእሽተይን የብሉን። እቲ ምዝካር እዩ ብዓቢኡ። ክብሪ ሂቡ ሰብ እንድሕር ዘኪርካ፣ እቲ ዝለዓለ እሱ እዩ። ስለዚ ኣብ 99 ማለት እዩ፣ ካልኣይ ወራር ኣብዚ ካብ ባድመ እየ ኣነ ድሕሪ እቲ ወራር ብመንግስቲ ኖርወይ ተዓዲመ ከይደ ነይረ። ስለዚ ኣብኡ ዝተፈላለየ ዴንማርክ ገለ ገለ እውን ከምኡ ዝዓደሙኒ ነይሮም፣ ዋላ ጸዓዱ ንእግሪ መንገደይ ከርኢ። ኣብኡ ከምዚ ዓይነት ክብሪ ርእየ። ብፍሉይ ክሪስማስ ከኣ ስለ ዝነበረ ሽዕኡ ዝተፈላለየ ህያባት ብኽዳን ድዩ ብገለ ድዩ መቸም እቲ ምዝካር እንድዩ እቲ ብዓቢኡ። እቲ ንኣስ ትዕበ ዋላ መንዲል ናይ ኣፍንጫ ትኹን እንድሕር ዘኪርካ ሰብ ክብሪ ኣለዎ ኣብ ልዕሌኻ ማለት እዩ። ስለዚ እዚ ከይረኣኹ እውን ኣነ ኢለ እንድየ ንመጀመርታ ግዜ ከምዚ ከቢድ ዝኽሪ ከምዚ ከቢድ ዕድመ እንድየ ኢለ ዓንተወይ ዝያዳ ከኣ ሕጂ መሊሱ ከኣ ደሚቑ እሞ እንሻላህ መሳርሕቲ ክንከውን ኣብዚ ዝያዳ ከኣ ኣነ በቲ ክእለተይ እስኹም በቲ ሞያኹም ጌርኩምሲ ናብቲ ዝደልዮ ክትውንጭፉኒ ተስፋ እገብር። ብዓቕመይ ኣነ እትን እትን ብሰልዲ ተዛሪበ ኣይፈልጥን እየ ብስራሕ። ብሰልዲ ዝበሃል ተዛሪበ ኣይፈልጥን እየ። ኩሎም መሳርሕተይ ይፈልጡ እዮም። ብዙሕ ግዜ ዩቱብ ተዓዲመ እየ ኣነ ቅርሺ ዝበሃል ርእየ ኣይፈልጥን እየ። ሰሪሐ እየ ብዙሕ ኣብ ዩቱብ። ናይ ቅርሺ ግን ሰሪሐ ኣይፈልጥን እየ። ስለዚ ሞያ እዩ ዝዛረብ እሞ በቲ ሞያይ ክዛረብ እንድየ ዝደሊ ኩሉ ግዜ። ሕጂ ኸኣ እንድዒ ትኽፈት ትኸውን እታ ዓባይ ማዕጾ መቸም። ክብረት ይሃብኩም። ናይ ግድን። ክብረት ይሃብኩም። ሃይ ማማ ብርህት፣ ሳልሰይቲ ጊፍት ከኣ ኣላትና፣ ዌስት ፖይንት ኦቨን። እዚኣ ኸኣ ብሽም ህድሞና ነባሪ። ንኹሉ ግዜ ትንበር ህድሞና። ኩሉ ግዜ ትንበረልና፣ ንኹሉ ግዜ። ንኹልኹም ኣብ ሰሰናይ ክትምነይዎ ናብ ድላይኩም ኣብጽሕኩም ክብረት ሃበለይ። ንመጀመርታ ግዜ ኢለ እየ ደጋጊመ እብላ ኣለኹ። ንመጀመርታ ግዜ ርእየ ይፈልጥ እየ ከምዚ። ኣነ እቲ ክረክብ፣ እቲ ክረክብ ኢለ ኣይመጻኹን። ጥራይ እቲ ክብሪ ዓጂብኒ። በዓል ናጽነት እንድያ ደኣ እሞ፣ ዋላ እታ ክትድውለለይ መጀመርታ ክትመጸንስ ከምኣ ኢለካ። ናይ በዓል ናጽነት ነይርኒ ገለ፣ ግን ደሓን ዓጽየዮ ክመጽእ እየ። ካብዚ ደዓቢ ስለ ዘየለ ኢለ እየ መጽየ። ልዕሊ ልዕሊኡ። ብገንዘብ ክትምኖ ኣይትኽእልን ኢኻ። ነቲ ሰብ ግን ዘኪርካ ኣብ ልብኻ ከም ዘሎ ከተፍልጦ ስለ ትደሊ ኢኻ እምበር፣ እቲ ታሪኽኩም፣ እቲ ዝሰራሕኩሞ ብገንዘብ ተሚንናዮ ወይ ብገለ ኣይኮናን። ሕጂ ድማ ብሓንሳብ ኮይንና ናይ መዓልቲ ናጽነት ዝኽሪ ንምግባር ቶርታ ክንቆርስ ኢና። ድግም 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 ድግም፣ ሄይ፣ ነዛ ዓወት ድግም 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 ድግም፣ ነዛ ዓወት ድግም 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 ድግም፣ ውሕ፣ ነዚ ታሪኽ። እዛ ኬክ ድማ ብምኽንያት ክቡር በዓልና መዓልቲ ናጽነት፣ ንስኺ ክብርቲ ጋሻ ምሳና ኮንኪ ክትቆርስልና፣ እንዳ ገብረትንሳኤ ሰሚራ የማነ እያ ሰሪሓትልና ዘላ። እዚ ባንዴራ ወቂቡ ተሸሊሙ ዘሎ እውን ባንዴራ ጥራይ ዘይኮነ፣ እንኮላይ ዝብላዕ እዩ። ኩሉ ዝብላዕ እዩ። ናይ ብሓቂ በዚ ዘሎ ባንዴራ ተሸሊሙ ዘሎ ኩሉ ክሬም ተሰርሐ እዩ። ናይ ብሓቂ ኢዳ ይባርኮ ሰሚራ የማነ። ብሓፈሻ ድማ እንዳ ገብረትንሳኤ ስለ እትገብሩና ምትሕብባር ኩሉ መዓልቲ ነመስግነኩም። ከም ዝበለቶ ኩሉ ግዜ ኣብ ንሕና ንገብሮ፣ ብፍላይ ኣብዚ ናይ ህድሞና ጊፍትስ መደብ፣ ብምቁር ሕብስቲ፣ ብፓናቶነ፣ ብዝተፈላለየ ኬካት ኣማዕሪጎምና ዝውዕሉ እንዳ ገብረትንሳኤ ፓስቸርያ እዮም። ገብረትንሳኤ ፓስቸርያ ከዓ ክኸውን ምርጫኹም ተስፋ ገብር። ኩሉ ሰብ ከም ዝምስክሮ ከዓ እንዳ ገብረትንሳኤ ኬክ ጥዑም ስለ ዝኾነ። ናይ ገዲም ኬክ እዩ። ናይ ገዲም ትካል እዩ። ኣቲ ባሲ ኣነስኒ እዛ ባንዴራስ ከምዚ ዝቕለጥ፣ ከምኡ ብልምድስ ኣብ ኬክሲ ከምኡ ኣሎ፣ ስእሊ ትጥቅዓሉ ገለ፣ ከምኡ መሲሉኒ ጸኒሑ። ዋላ ኣነ ዳሞሱ ስለ ዘገረመኒ እንድዩ ንተዓዘብትናሲ ዝቕለጥ ከይመስለኩም ኢለ ክሕብር ጸኒሐ። ነገር እዩ። እወ፣ ብጣዕሚ። ናይ ብሓቂ ደስ ዝብለካ። ከምዚ ፍሉይ ነገር እዩ። ጽቡቕ፣ ኢድ ባረኽ። ኣነ እውን ርእየ እንዴ፣ ናይ ብሓቂ ኣብቲ ክቡር በዓልን እዚ ጽቡቕ ህያብን ኢድኩም ይባረኽ፣ ድኳንኩም የዳብሮ፣ ይወስኽ ይወሳስኽ። ህድሞና ነባሪት ከኣ ከም ሽማ ነባሪት ትኹን። ክብረት ሃብኩም። ኣሜን። እሞ ኣብ ናይ ምቑራስ መደብ ክንከይድ። ናይ ዝሓለፈኒ ማለት እዩ። ንኣስላ ሕጂ። ንሕጂ ንኣስላ። ንእሰላ። ምክንያቱ ኣባናስ ኣይነበረን ሕምባሻ ኣብ ዓመትካ ገለ እንድዩ ዝቑረስ። ከምዚ ዓይነት ቆሪስና ኣይንፈልጥ ኢና እሞ ክብረት ሃበለይ። በየንያ ክጅምራ ሕጂ? ነዛ ባንዴራና፣ ነዛ ባንዴራና ክቆርሳስ ቁሩብ ስኽፍክፍ ኢላትኒ። ኣብ መብዛሕትኡ ግዜ ኣብ በርዝደይ ወይ መርዓ እንዲና ኬክ ንቆርስ። ካብዚ ዝዓቢ በርዝደይ የለን መስለኒ። ካብ ዝዓቢ በዓል የለን። እዋ፣ መርዓ እንዲ። መርዓ ኤርትራ እዩ። መርዓ ደላ ሕጂ። ሳሌ። ንዓመትካ፣ ንመዓልቲ መርዓኻ ከማን ዝግበር መዘከርታ። ጅምር ኣለኹ። እታ ክሬም ንባዕላ ኣቆራርጻ ርኢኽና፣ ኮነ ኢላ እያ ቆሪሳታ መስለኒ። በታ ባንዴራ ልክዕ እያ ቆሪሳታ። እወ። ጥዕምቲ። ናይ ብሓቂ ጥዑም። ኣንቲ ክንደይ ኬክ ዝቆረስኩ መስል ከምዚ ክገብር ከለኹ። መዓልቲ ክመርያ ክትወስዶ ባይ። ትራን ገለ ብለን ዓመት ቆሪስና እምበር። ህዝብና ኩልኹም። ንቐደም፣ ንቐደም በሉ ኩልኹም። ምኽንያት 32 ዓመት ናጽነት ኤርትራ። መርዓዊ መርዓትን። ናተላመዳ በዓል ሕጂ ጀሚሩ። ቤሎ ይሓዝኩን እንዲ ኣነ። ቤሎ ከይሓዝና ኢና ንሕና ዓቢና። ስለዚ እዛ ኬክ ብደጊኣ ጥራይ ዘይኮነት ብጣዕሚ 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 ጥዑም። እሞ ንኽልሰኩም ኢና፣ ኣጆኹም። ኮፍ ኢልና ንመልኣዮ እሞ። በል እሞ፣ ኣነ ኸዓ ሓንቲ ዝርሳዕኳ ነገር ኣላትኒ። እንታይ እያ? ማማ ብርሃን። ኣጆኹም፣ ፈትየኩም ኣለኹ ኣነ እውን። ኣነ እውን ኣይከይድን ኢለ ኣለኹ። ድግም፣ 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 ሄይ፣ ነዛ ዓወት ድግም። ማማ ብርሀት ኣብዚ እቲ ታሪኽ ጥዒምና፣ ገለ ናብ ካልእ ነገራት ክስታይ ጌርና፣ ድምፃዊት ምዃንኪ ዕሽሽ ኢልናያ ጸኒሕና። ከይደረፈትልና ኣይትኸይድን እያ። ሎሚ ምሸት ኢለ እየ ዘኪረያ ኣብ መንጎ። እዋ። እንኳዕ ዘከርኳ ምሽ። ሕጂ፣ ሓንቲ ደርፊ ካብቲ ናይ ቀደም ናይ ሜዳ ክተስምዕና። ኣኽራርና ደኣ ደየምጻናያ እምበር ንእሽተይ ነገር እያ ኢልኩም ዝገጅፍ ነገር እንዲኹም ኣምጺኹምለይ። ገጅፍ ይብል ፕረዚደንትና። ገጅፍ ነገር ኣምጺኹምለይ። ሕጂ ዕፎይ ዶ ዝሕሸና? ኣነስ ክራረይ ዶ ምሓሸት ምበልኩም? ሰላም በሉለይ። ሰላም በሉለይ፣ ክራረይ ነው። ሰላም በሉለይ። ደሓን ደስ ዝበላ ንዓ። ሰላም በሉለይ፣ ሰላም በሉለይ፣ ይናፍቕ ኣለኹ ኣቢልና ዓቕለይ። ሰላም በሉለይ፣ ሰላም በሉለይ፣ ይናፍቕ ኣለኹ ኣቢልና ዓቕለይ። ሕደጉ፣ ሕደጉ፣ ኣይተዳኽሩ፣ ጎበዝ ክቕልቀል እዩ ክዛግሩ። ኣብ ድሮ ናጽነት ዝወጸት ደርፊ እያ ማለት እዩ፣ ብኽራር። ናይ ብሓቂ ድምፅኺ እውን ከም ዘለዎ እዩ ዘሎ። ኣደባባይ ኮንሰርት ኔርና፣ ኣብ ኣደባባይ ዓበይቲ ስነ ጥበባውያን ምሳና ኔሮም፣ በዓል ወዲ ሻውሽ፣ ወዲ ድሩፍ፣ ኣደም ፋይድ። ኣብቲ ታሕቲ ኮይነሲ፣ እዋእ፣ ንሕና ሎማዓንቲ ኣብዚ ክደርፍ ውዒልካ ወይ ኣብዚ ክዛረብ ውዒልካ ደኺምካስ ብልሕትት ብጣዕሚ ንሽገር። ታሕ ዘይብል ድምፂ ረኣይዎም፣ ዋላ መቐረቱ፣ ዋላ ቶኑ ገለ። ናይ ብሓቂ። ሓደ ካብኡ ምስክር እዩ። ኣዝዩ ጥዑም ድምፂ። ንሕና እውን ኣብዚ ቀረባ መዓልታት ሰርፕራይዝ ክንገብረኪ ኢና። ነዚ ኩሉ ዝትጠቕስዮ ዝጸናሕኪ ታሪኽ፣ ናይዚ ብሕጂ ዘሎ ተስፋ፣ ኩሉ ብሓፈሻ ትገልጽዮ ዝጸናሕኪ ንዑ ትውክል ሓንቲ ደርፊ ብሳሌም ጎይትኦምን ዳናይት ዮሃንስን። ንሕና ድማ ዓጀብቲ ኮይንና ደርፊ ትወጽእ ኣላ። ናይ ብሓቂ ነዚ ኩሉ ትገልጽዮ ዝጸናሕኪ ትገልጽ እያ። ናይ ዝነበረ ገድሊ፣ ኣጆኻ ማንጁስ፣ እታ ማንጁስ ዝነበረት ጎቢዛ፣ እወ። ነዚ ኩሉ፣ ኩሉ ኩሉ በቃ፣ ትገልጽ። ኩሉ ዝብስታ ሕረስ ሓረስታይ፣ ንገድ ነጋዳይ ገለ ትብል እያ። እወ። መጸና ኣሎ። ንሕና እውን ብዓቕምና ሰርፕራይዝ ክንገብረኪ ኢና ማለት እዩ። ብጣዕሚ ይገርመካ እዩ፣ በሲ። እቲ ኣጋጣሚታት ብጣዕሚ ይገርመካ። ኩሉ እቲ ታሪኽ ስኒ ከምዚ ናትኪ ታሪኽ ተወኪስና ጸኒሕና፣ ቁንጭል፣ ቁንጭል፣ ቁንጭል ኣቢልና ዝሰራሕናዮ እወ። ከምኡ እዩ ድመስል። ምኽንያቱ ታሪኽ ወለዶ እዩ። ናይ ኤርትራ እኮ ኩሉ ሓደ እዩ፣ ተመሳሳሊ እዩ። እወ። ኣነ በዚ ተዛሪበ ኣለኹ፣ ተስፋ ህይወት በዚ ክደግሞ እዩ። ካልእ ክትመጽያ ወይ ክመጽእ እዩ። እወ። ኣብ ሓደ ቁራዕ ኢና በሲልና ኩልና። ስለዚ ናይ ብሓቂ። ተመሳሳሊ እዩ። እወ። ጽቡቕ። ጽቡቕ፣ ምዝርጋሕ ይግበረላ። ኣሜን። ኣሜን። ጽቡቕ ራእያ ይፍጠረላ። ኣሜን። ሓንቲ ካብቶም ረኣይት ከኣ ኣነ እየ። ናይ ግድን። ንኣምን። ኢንሻላህ። ቀዳመይቲ ላይክ ገባሪት ትኸውን፣ እወ። ኣይፍለጥ። ማማ ብርሀተይ፣ ሎማዓንቲ ኣድኪምናኪ፣ ጸገም የለን። ስራሕኪ ዓጺኺ፣ ኩሉ ካልእ መደባትኪ ገዲፍኪ ንዓና ቀዳምነት ምሃብኪ ብጣዕሚ ኢና ነመስግነኪ። ብሽም ተኸታተልቲ ህድሞና ነባሪት፣ ብሽም መላእ ህዝቢ ኤርትራ ከኣ ርሑስ በዓል ናጽነት ይግበረልኪ፣ ንዓኺ፣ ንስድራ ቤትኪ ንብለኪ። ከምዚ ትብልዮ ዝጸናሕኪ እውን ብሕጂ 60 ዓመት የርእየና። ንጸንሕ ኢና ኣለና። ንርኢ ኢና። ባና ኣሎ ኣብ ቅድሚት፣ ክንእከብ ኢና ዝገሸ ክመጽእ። ዝሓቋፊትና ዘደኹልና ጸምበለሊላ። ሓራይ ክቡራት ተኸታተልትና፣ ምስ ማማ ኣብርሀት ዝጸንሐ ጻንሒት ተስፋ ገብር ኩላትኩም ክትፈትዎ፣ እቶም ዓበይቲ ተጋደልቲ ተዘክሮኹም ከተሐድሱ፣ እቶም ንኣሽቱ ወለዶ ከኣ ታሪኽ ክትቀስሙ ተስፋ እንገብር። ሳሉ ናባኺ። እወ፣ ምስዚ፣ እዚ ዝጸንሐ ጻንሖት ምስ ተጋዳሊት፣ ገዲም ስነ ጥበበኛ፣ ከራሪት፣ ድምጻዊት፣ ኣብርሀት ብርሃነ እዩ ጸኒሑ ጻንሖትና። ነዚ ዝገበርናዮ ድማ፣ ሼር፣ ሳብስክራይብ ብምባል ድማ፣ ከተተባብዑ ነዚ መደብ እዚ ብእንግዶት ንዕድም ማለት እዩ። ማማ ብረት ኣብ ቀጻሊ ብስፍሕ ዝበለ ታሪኽ ክንብርብሮ ምብርባር እዩ ናይ ብሓቂ። ክንብርብሮ ተስፋ ንገብር። ርሑስ ቅንያት ናጽነት ንመላእ ህዝቢ ኤርትራ ድማ ርሑስ ቅንያት ናጽነት ይግበረልና። ርሑስ ቅንያት ናጽነት ኣብ ውሽጥን ኣብ ወጻእን ምስ ሓይልታት ምክልኻል ኤርትራ ይኹነልኩም እብል። ድግም ድግም ሄይ ነዛ ዓወት።